زجرم يكونن كنبل نخيل له تي جنبار ويت منجستي كاب تسعات حزوم سيمن السودان مسجلة إن تجارة جوان أفتتها شجرات بخالق من قدي زحلالخ من قد ناخده نبز كله ممسو زجرم يكونن كنبل نخيل له حزب خن تخجبر نيروه أبزم كلهم زحلوا عمتات تخجبر نيروه حزبي مسارنا ناي غازنيات بل مسارنا العلوت حلف تبل كيناتها مكيات بل كلهم زم زحلوا مسرحات ده حلفوا كله تهزب انتهى ترى خصاوت نيروه እንዳይ መስለካ ህዝቢ ክትብል ከለኻ ኩነታት ህዝቢ ካብ ግምት ከተእቱ ትክእል ኣለካ ንቑሕ ዝተወደበ ብርጌሳዊ ማሕበራት ኣይነበሩን ዋላ ንፍሉይ ናይ ፍሉይ ክፋላት ሕብረተሰብ ኤርትራ ረብሓታት ዝከላኸል ውድብ ዓቕሚ ኣይነበሩን እዚ ህዝቢ እዚ ብሰንሰለታዊ መግዛእትታት ተዳሂኹ ናይ ብሓቂ ከይመሃር ከይምዕብል ከይብልፅግ ዕንቅፋታት ከጋጥሞ ፀንሐ ህዝቢ እዩ ንመጀመርያ ግዜ ኣብ 91 ናፃ ውፅእ ኣብቲ እዋን እቲ ህዝቢ ናይ ብሓቂ ደቅና መፅኦም ኢሉ ተሓጒሱ ብፅቡቅ ብክፉት ልቦና እዩ ተቐቢሉ ንሕና እውን ናይ ብሓቂ ከም ኣነ ኩሉ ሰብ ከማይ ያረአ ነይሩ ኣይብልን ግን እቶም ኣነ ምስኦም نعلل نزارب زنبرنا ناي حقي مدرخ بمدرخ نوصلو زنبرنا سقمتات بدرجة ما هاجراو بايتو جزاو هاجراو بايتو دحر مسجاجر هاجراو بايتو زوسد زنبرنا سقمتات ناب ناي حقي ديمقراطياو مسرح ممعبال ديمقراطياو مسرح زمرح ينيرو أبوشت جن እንቅፋታት ኣይነበረን ማለት ኣይኮነን እዚ ከማን ድሕርና ጽነት ዝመፀ ነገር ኣይኮነን ናይ ብሓቂ ኣብቲ ሰራርሓና ግዜ ከይንበልዕ እምበር ንሕና ከም ግንባር ክልተ ተማዕደውቲ ዝመስሉ ማዕረ ዝኸዱ ስርዓታት ናይ ወዳድባ ነይሩና ብደረጃ ግንባር ንኩሉ ዝጥርንፍ ብደረጃ ሰልፊ ከዓ ሕመረት ኣብቲ ግንባር ነቲ ግንባር ዝመርሕ ሕጂ እቲ ኣተሓሳስባ ዝነበረ ሽዑ ምስ ዝነበረ ሽዑ ስነ ሓሳብ ዲሞክራሲያዊ ማእከልነት ዝበሃል እንታይ ማለት እዩ ውሳኔ ካብ ላዕሊ ንታሕቲ ኸዱ ይትግበሩ ርእቶታት ካብ ታሕቲ ይመጽእ ንውሳኔታት ይጸሉ ግን እቲ መስርሕ ብግቡእ ይሰርሕ ስለ ዘይነበረ ናይ ብሓቂ ምልካዊ ዝምባሌታት ነይሩ ኣብ ውሽጢ እቲ ግንባር ዋላ ብዋን ብረታዊ ቃልሲ سئلو دحرنا ጽነት ዝበቆለ ነገር ኣይኮነ ካብቲ ሰራርሓና ካብቲ ንጥቀመሉ ዝነበርና ኣገባባ ሰራርሓ ዝመንጨወ እዚ ግን ክኹለፍ ይኽእል ነይሩ ኣብ ክንዲ ዝኹለፍ ግን መልሹ ሳዕሪሩ ስለዚ ህዝቢ ሓደ ሙሉ እምነት ነይሩ ኣባና ደቅና መፅኦም ኢሉ ዘለውን ዘይብሉን ከመይ ገይሩ ከም ተቐበለና ናይ ብሓቂ ተኣምራት እዩ ነይሩ ኦኬ ሕጂ ንሕና ከኣኒ ናይ ብሓቂ ንህዝብና ኢልና ስለዝተቃለስና እዚ ህዝቢ ዝኽርህቦ ኣለዎ ኢልና ኣብተት ተመደብናዮ ትካላዊ ሰራርሓ ንምዕባል በብዝሓዝናዮ ከምዚ ኢልና ክንሰርሕ ነብል ነርና ኣብ ውሽጢ እቲ ግንባር ግን ንረብሑ ዝሰርሕ ሕመረት ከዓ ነይሩ ንኩሉ ዝዕንቅፍ ትካላዊ ሰራርሓ ክትተኣታቱ ሕራ ይብለካ በቲ ጥዊሉ ኸልፈካ ምድስካል መፅእ ምቅያራት መፅእ ክነግረካ ንኣብነት ሚኒስተር ወፃኢ ጉዳያት ናይ ኤርትራ ክንደይ ነይሮም ካብ 1991 ክሳብ 1900 ክሳብ 2000 ንኣብነት ኣብ 9 ዓመት ክንደይ ነይሮም ሚኒስተራት ምክልኻል ክንደይ ነይሮም ሓለቓ ስታፍ ስርሒታት ክንደይ ነይሮም ምቅያራት ነይሩ ስለምንታይ እዚ ንገዛእ ርእሱ ምልክታት እዩ ኣብ ውሽጢ እቲ ግንባር ይኹን ኣብ ውሽጢ እቲ መንግስቲ ምፍሕፍሓት ከም ዝነበረ
ግርጭታት ከም ዝነበረ እቲ ላዕለዋይ ስልጣን ዝነበሮ ናይ ብሓቂ እቲ ትካላዊ ኣሰራርሓ ክምዕብል ትካላት ክምዕብል ከም ዘይድለ ምክንያቱ ትካላት እንድሕር መፅዩ ሕጋጋት ኣሎ ብሕጊ ኢኻ ክሰርሕ ሕጊ ቀያዲ እንድሕሪ ትካላዊ ኣሰራርሓ መፅዩ ግን ከምኡንተኻ ንክትገብር ዕንቅፋት ስለ ዝኾነካ ንኸይምዕብል ናይ ብሓቂ ስርዓታዊ ዕንቅፋታት ትፍጠር ነይሩ ሕጂ ዝኩሉ ግን ድኽመት ናይቲ ግንባር ኣብ ውሽጢ እቲ ግንባር ንገዛእ ርእሱ ናይ ብሓቂ ዴሞክራሲያዊ ኣካይዳ ስለ ዘይነበረ እቲ ግንባር ከዓ ነቲ መንግስቲ ስለ ዝሰርሖ እቲ ዘይ ዴሞክራሲያዊ ሓይሊ ኣብቲ ግንባር ላዕለዋይ ኢድ ምስ ሓዘ እቲ መንግስቲ ከዓ ዘይ ዴሞክራሲያዊ ኮይኑ ብሓፂሩ ግን እዚ ከዓ ንድኽመታት ናይ ህዝብና ዝመዝመዘ ምዕባለ እዩ ምክንያቱ ህዝብና ከዓ ክቃወመሉ ዝኽእል ዓቕሚ ኣይነበሮን ውዳበ ኣይነበሮን ደረጃ ማሕበራዊ ቁጠባዊ ንቕሓት ኣይነበሮን ናይ ብሓቂ ጥርጥር እውን ኣይነበሮን ኣሚን እዩ ደቀ ኢሉ ጥርጥር ኣይነበሮን ይትረፍ በቲ ዘለኒ መረዳእታን ኣፍልጦን ይትረፍ ናይ ህዝቢ ትካላት ወይ ሲቪክ ማሕበራት ክምስረት ኣብ ኤርትራ ጴንጤ ተባሂሎም ኣመንቲ ዝኾኑ ከማን እዮም ዝእሰሩን ዝግረፉን ነይሮም ካብ 94 ክሳብ ኣነ ኣብ ሳዋ ዝእሰረሉ ግዜ ክሳብ 2008 ተኣሲሮም ዝነበሩ ሰባት ኣለዉ ናይ ጀሆባ ኣመንቲ ናይ ጴንጤ ኣመንቲ ካልኦት እምነታት እውን ይንከላበቱ ይእሰሩ ይስደዱ እዮም ነይሮም እዚ ማለት እቲ መንግስቲ ይትረፍዶ ሲቪክ ማሕበራት እቲ ሕብረተሰብ ክቅውም ከፍቅደሉስ ናይ እምነት ከማን ኣይፍቀደን እዚ ሓደ ኣቦቱ ኣሎ ካልኣይ 2015 ንመፅሓፍካ እንዳላለኻ ይኸልካ ጀርመን ሓንቲ ቃል ተዛሪብካ ነርካ ንባዕልና መሰል ኣይነበረናን ንባዕልና ብዲሞክራሲ ኣገባብ ንኸይድ ኣይነበርናን ውፅኢቱ ከዓ እዚ ኮይኑ ኢልካ ትዛረብ ነርካ ሞ ሕጂ ንዓት ምስሊ ስለዝተንከፍካ ኣለይኻ ብኻልእ መንፅር ኣብዚ ግዜ እዚ ብሩህ መፃ ዝበሃሉ ውድብ ኣለዉ ወይ ምንቅስቃስ ኣለዉ ናይ መንስያት ህዝባዊ ግንባር ንባዕሉ ናፅነት ኣይነበሮን ስለዚ ናፅነት ንህዝቢ ክህብ ኣይክእልን እዩ ተጋደልቲ ንባዕሎም ናፅነት ኣይነበሮምን ስለዚ ንዓና ናፅነት ክህቡና ኣይክእሉን እዮም ኢሉ ከዓ ይወቅስ እዩ ማለት እዩ ምዝ ሓሳብ ተሰማማዕ ዲኻ ንስኻ ብምሉእ ብኸፊል ወይ ከዓ ኣይኮነን ፈፂመ እዚ ናይ ብሩህ መፃኢ እዚ መሳርሒ ናይ ባዕዳዊ ተፃባዒ ሓይሊ ስለ ዝኾነ ብመሰረቱ ንናፅነት ንናፃ ልዕላዊት ሃገር ኤርትራ ዝፃረር ስለ ዝኾነ እቃውሞ እየ ኣብቲ ብረታዊ ቃልሲ ከለና ክትርዳእ ወታደራት ኢና ተጋደልቲ ወታደራዊ ሕጊ ኢኻ ትኸይድ ወታደራዊ ሕጊ ትእዛዝ ምፍፃም ማለት እዩ ኣብ ዝኾነ ወታደራዊ ስርዓት ትእዛዝ ትፍፅም ተዘይፈፅምካ ከዓ ትድፋዕ ኣብ ናይ ኣሜሪካ ስርዓት ረኣዮም ናይ እንግሊዝ ረኣዮም ናይ ስዊድን ረኣዮ ዝኾነ ትእዛዝ ክተኽብር ኣለካ ትእዛዝ ፈፂምካ ድሓር ርእይቶኻ ትህብ ዓይነት ኦኬ ስለዚ ከም ተጋደልቲ ሲ ብትእዛዝ ንኸይድና የስ እቲ ተጋዳላይ ከዓ ምእንቲ ሃገር ምእንቲ ህዝቢ ቃለስ ስለ ዝነበረ ትእዛዝ ኣኽቢሩ ይኸይድ ነይሩ ድሕሪ ናፅነት እውን እቲ ጥሕሰት ናይቲ መሰረታዊ መትከላት ንኣብነት ዘለዓልካ ናይ ጀሆባ ዊትነስ ሕቶ ንሕና እምነት ዋላ ኣብቲ 11 ነጥብታት ናይ ሃገራዊ ዴሞክራሲያዊ ፕሮግራም ናይ ህዝባዊ ግንባር ኣብ ቀዳማይ ጉባኤና ዘፅደቕናዮ ፕሮግራም ዓለማዊ ወይ ዕልማናዊ መንግስቲ ሴኩላር ስቴት ኩሉ እዚ እንታይ ማለት እዩ ኣብ መንጎ መንግስትን ሃይማኖትን ኣብ መንጎ ፖለቲካን ሃይማኖትን ኣብ መንጎ ሓፈሻዊ ትምህርትን ሃይማኖትን ንጹር ምፍልላይ ኩሉ መንግስቲ ኣብ ሃይማኖታዊ ጉዳያት ጣልቃ ከየእቱ መሰል እምነት መሰል ኣምልኾት ናይ ዜጋታት መሰል ሃይማኖት ናይ ዜጋታት ፍጹም ሕልው ክኸውን እዚ እቲ ነይሩ እቲ ናትና ዕላማ እዚ ይጥሓስ ነይሩ ከም ካልእ ብዙሕ ነገራት ይጥሓስ ነይሩ ተቃውሞ ነርኩም ዶ ክትጥሕስ ናይ እምነት ናፅነት ተቃውሞታት ተምፁ ነርኩም ዶ ንኣብነት እምነትካ ሕጂ ዘሎ በቲ መርገፅን በቲ መትከልን ናይ ህዝባዊ ግንባር ይኸይድ ነይረ እንድሕር ኢልካ ንኾንካ ሽዑ ተቃውሞታት ተስምዑ ነርኩም ዶ ከመይ ገይርኩም ክትፈትሕዎ ዘይከኣልኩም ሽዑ ከመይ ገይሮም ናፅነት ዘይረኸቡ ሽዑ ኤርትራውያን ንእምነት ዝምልከት እንድሕር ዳ መትከላት ኣሎ ኮይኑ ወይ እንድሕር ነይሩ ኮይኑ እንታይ መስለካ ኣነ ናይ ነብሰይ ክዛረብ እንድሕር ኮይነ ብደረጃ መሪሕነት እትእከብ ኣብ ምድብ ኣኼባታት ናይ ማዕከላዊ ሽማግለ
ወይ ከዓ ናይቲ ሃገራዊ ባይቶ እዩ ብዝተረፈ መዓልታዊ ህይወትካ ኣብቲ ተመደብካዮ ክፋል ናይቲ ስራሕ ስለ ዘተኩር ካብ ወፃኢ የብልካን ምክንያቱ ባዶ ነገራት ኢኻ ወሪስካ ባዶ ነገራት ወሪስካ ሕጂ ንኣብነት ኣብ 91 ኣነ ኣብ ዩኒቨርሲቲ ተመዲበ ሰርሕ ነይረ ዩኒቨርሲቲ ኣይፀንሐኒ ናብ ኣጋርፋ ዘቢሉ ይፀኒሕኒ ኣብቲ ዩኒቨርሲቲ ህንፃታት ጥራሕ ይፀኒሑ ኦኬ ነቲ ዩኒቨርሲቲ ዳግም መስሪትካ ህያው ክትገብር መማህራን ካብትን ኣምጪኻ ካብቲ ኣጋርፋ ዝነበሩ ኣምጪኻ ዋላ እቲ ንብረት ካብኡ ኣምጪኻ ኣጋርፋ ካብ ኣብ ኣሩሲ እዩ ደቡባዊ ምብራቅ ኢትዮጵያ ጥቃ ሶማል ካብኡ ኣምጪኻ እንታይ ማለት እየ ካሪኩሉም ዋላ እቲ ፔዳጎጂ ናይቲ ዩኒቨርሲቲ ኣቃውማ ናይቲ ዩኒቨርሲቲ ክትቅይር እዝታሲ ሙሉእ ኣድህቦኻ ዝወስድ ጉዳይ ስለ ዝኾነ ለይትን መዓልትን ኣብ ተመደብካ ኢኻ ትሰርሕ ዘለኻ ትካል ስለ ዘይፀንሓካ ትካል ክትምስርት ኢኻ ትፅዕር ዘለኻ ስለዚ ንስኻስ ከምዚ ኢልካ ኣብቲ ዘለኻ ኢኻ እምበር ብዛዕባ እቲ ምስ ካልእ እኮ ርክቡን የብልካን ዋላ ምስቶም ብፆትካ ኣይተራኸብኒ ካብ ዘይካብቲ ወግዓዊ ኣኼባታት ስለዚ ኩሉ ሰብ ኣፍልጦ ነይርዎ ክብል ኣይክእልን ኣነን ገዛ ርሲ ኣፍልጦ ይነበረን ከምኡ ግበር ከም ዝነበረ ድሓደ ዝፈልጥ ስለዚ ሲ እቲ ሰብ ኣብ ነናቱ መደብ ስራሕ ተፀሚዱ ይሰርሕ ስለ ዝነበረ ንኩሉ እቲ ዝግበር ዝነበረ በተፈፃሚ ኣካል ዝፍፀም ዝነበረ በደላት ይኹን ግፍዕታት ይከታተሎ ይፈልጦ ይዕዘቦ ነይሩ ማለት ኣይኮነን ድሓር ከም ሰብ ይፈልጥ طبعا نابز ناي حجي تزبالك مسكاي قدم حجي اب في اي قلمت يقاب زغبر كالو ان ناي دوبات ايرتران ኢትዮጵያን ዝምልከት ቃል በቃላ ጭምራ መሬት እዩ ተዋሂቦም ሱኻ መምለስ እግሪ ተዋሂቦም ዝብል ተጠቅምካ ነርካ ሽዑ ክሳብ ሕጂ ብዙሕ ሰባት ቅሬታ ኣለዎም ኣብቲ ኣባሃህላን ኣብቲ ቃላትን ድሕሪኡ ኸስኻ ነቲ ዝበልካዮ ዳግመ ግምት ጌርካሉ ዲኻ ዋላስ ኮሚል ከኻ ተኣምን ቶም ሰባት ድሕሪ ቅሬታ ሃልዮም ከ ኤርትራውያን እዮም መሬቶምን ከይድሎ ክሳብ ሕጂ ተቃውሞ ይስምዑ ኣለዉ ነቲ ቅሬቶኦም ሕጂ ትርድኦ ዲኻ ከምኡ ምባልካ ከመይ ትግምግሞ ሕጂ ማለት እየ እንታይ መስለካ እቶም ከምኡ ዝብሉ ወይ ሰኣን ዓቕሞም ክርድኡ ዘይከኣሉ ወይ ክርድኡ ዘይደልዩ ሰባት እዮም ቅድም ቀዳድም ኣነ እንታይ እየ እንድሕር ኢልካ እቲ ናይ ዶብ ኮሚሽን ሽምግልና ስለ ዝኾነ ኣርቢትሬሽን ኢዝ ሽምግልና ቃል ብቃል ሕጂ ብዝለካ arbitration ሽምግልና ኢለ ትርጉም ኣነ ብትግርኛ ሽምግልና እንታይ ማለት እዩ ንስኻን ሓደን ብሓደ ብደረት ንሕተባዓስኩም በልስኻስ ካብዚ ዕርቂ እዮም ዘምፅእ ዕርቂ ካብቲ ዘበኣሰኩም ፍርቁንዓኻ ፍርቁንዑ እቲ ኣብ ክርክር ዝኣተወ መሬት ብምሉኡ ልዕላዊ መሬት ኤርትራ እዩ ነይሩ ክሳብ 1997 ክሳብቲ ካርታ ዝቕይሮ ኦኬ እቲ ናይ ዶብ ኮሚሽን ገሊኡ ብሕማቕ ናይቶም ጠበቃታት ናይ ኤርትራ ብተሓዛ ናይ መንግስቲ ኤርትራ ብሸፈጥ ናብ ኢትዮጵያ ዝኸደ መሬት ኣሎ ዕርቂ ስለ ዝኾነ ኣነ ኮንኩን ዝህብ ኣነ መን ኮይነ ኣነ ኮሚሽነር ናይ ዶብ የነይረ እምበር ኣብቲ ናይ ዶብ ኮሚሽን ኣባል ኣይነበርኩን ናይ ኤርትራ ኮሚሽን ናይ ኤርትራን ኢትዮጵያን ናይ ዶብ ኮሚሽን ብናይ ክልቲአን ሃገራት ዝመረፅዎም ዳያን ቆይሙ ነይሩ ስለዚ ኣነ እንታይ እየ ዝብል እንታይ ኢለ ወይ ክብል ዝደለኹ ምናልባት ዘይነፀረሉ ሰብ እንተልዩ እቲ ናይ ዶብ ኮሚሽን ብሸፈጥ ቁርፅራፅ ወይ ጭርምራም ንዓይ ጭርምራም ቁርፅራፅ ማለት እዩ እንታይ ማለት እዩ ካብ እቲ መላግቦ ናይ ማይንበሳን መረብን እንድሕር ከይድካ ናብ ሰቲት ገፅካ ክትከይድ ከለኻ ክሳብ ማይተንን ሰቲትን ሓንቲ ስሉስ ኩርና ኣላ ኣብቲ ምዕራባዊ ክፋል ካብ መሬት ኤርትራ ተጨሪማ ናብ ትግራይ ዝኣተወት እዚኣ ጭራም ወይ ቁራፅ እያ ኣነ ጭራምሲ ቁራፅ እየ ዝርድኦ ካልእ ትርጉም የብሉ ንዓይ ጭራም መሬት ቁራፅ መሬት ኣብ ምዕራብ ናብ ኢትዮጵያ ከይዱ ከባቢ ፀሮና እቲ ግርምቢጥ ፈለግ በለሳ ሙና መረብ በለሳ ሙና ከሎ ፈለግ በለሳ 100 ዓመት ፈለግ ፀሮና ኢሎም ወሲዶም ንፀሮና ተላይ ድሓር ንፀሮና ናብ ኤርትራ ብካልእ መንገዲ ሂቦሞ እቲ ከባቢ ፀሮና ንኢትዮጵያ ከይዱ እዚ ልዕላዊ መሬት ኤርትራ እዩ ብሸፈጥ ይኸይዱ እዚኻ ካልእ ቁራፅ ካልእ ጭራም ዛላምበሳ ኺድ ዛላምበሳ ከምዚ ገይሮም ኣትዮም ከም ወረጦ ንኢትዮጵያ እዚ ካልእ ቁራፅ ወይ ጭራም ኣብ ኢሮፕ ኪድ ኣብ ባዳ ኪድ ሕጂ ቁራፅ ሕጂ ጭራም ወይ ቁራፅ ማዕረ ንዓይ ሲኖኒም ንዓይ ስለዚ ጭርምራም ወይ ቁርፅራፅ መሬት የለ
إذا كان تاني مالتيو نحد حدو زي تلاقبه أم معراب تجريمو أب مأكل تجريمو أم مبرق تجريمو خيدو شرم رام مريت ويقرص راس مريتنا كوينو عمنتو كوينا تقالشنا ولا حنتي تبعت متر إرترا مريت إرتراعي نوعو كوينا نحنا تقالشنا نوعو كوينا سنتنا وفينا السومالاتي السوت مسوال تخفيلو خمزولو سلفلت خمون حجي شرم رامي لنا قال ملي أنا خايف هبكون شرم رام مريت مملس تجري هبوم مني أنا بكون كن هبوم إتي ناي انتهت بلو ناي دوب كوميشن بشفت العلام مريت إرترا شراريمو نيتيوبيا هوي أزبل زلخو قراديسو مالته ورطرا زبل زلخو شرمرام زبل زلخو خاني زي تلاقبه سلازخونه ام معراب كمزي لا خيدالا حج انا ناي بحقي نباري فتحو سلاماو فتح امونغو اثيوبيا صبق نور زمدنا كله يتناي مغزاتاو دب كملس الله زبل امنتي زلن اسو طرح تنبارف لذي كمتم بحال عتميتن تسعن شوعتن زتغبره لوطي قير الله يتم مغزاتاو علات እቲ መሰረት መግዛእታዊ ዕላት ዝተደረተ ዶብ ክምለስ ኣለዎ ኣብ መንጎ ኤርትራን ኢትዮጵያን ንቡር ሰላም ናይ ብሓቂ ነባሪ ሰላም ምእንቲ ህሉ ኢለ ዝኣምን ፖሊሲ ከም ዝርዳእን ዘሎስ እቲ መሬት ተዋሂቡ ዘለዎ ናይ ኤርትራዊ ናብ ኤርትራ ክምለስ ኣለዎ ኣብ መግዛእታዊ ዕላት ክንምለስ ኣለና ኢኻ ትብለን ዘለኻ ንሕሪ ተጋጊ ጽቡቕ ኣብዚ ግዜ እዚ نوح زبل عامتات ون اتي زنبره تحساسبان ازراربان كبرتكنيات كهون خل كاب استفلاليو اكلات تግራይና ኤርትራ ደጀንያ እንድሕርዳ ትግራይ ወይ ሕወሓት ብፍላይ እንድሕር ትግራይ በሓፈሻኻ ተወሪራ ኤርትራ ክትወረርያ ዝበሃል ኣዘራርባ ክኸይድ ፀኒሑ ሕጂውን ንሱ ይዝእመን ዘሎ ብብዙሓት እንንስ ከንዳዕለና ከለና በንፃሩ ኤርትራ ናይ ትግራይ ደጀን ትግራይ ናይ ኤርትራ ደጀን ክትከውን ኣይትኽእልን እያ ኣይነበረትኑን ዝብል መልስኻ ሂብካኒ ነርካ እዚኣ እስኪ ኣስፋሕ ብልካ ገለፀለይ راي مجمرة إذا خمس ولا الرعاية نايو حق ما أظن الصحات وجوجي الرعاية نكون النت عبايتا أو جمزة التو دجن كبهال كله انتهي مالتي دجن جينا عاي دجن حدا صنع أردي استخبى زخون يكون صلاعي كأتو زيك نسخة بناعة نتفتات كا تكايدلو تكالات كا تودبولو نتي كوينات نمكياد دليكا لوجيستيكس تمالعلو بوتا مالتيو حجي بقبر خنزارب معنا سحل دجنا نيرو نهزباو غنبار نهزباو غنبار تراي زي كونه ግን انت لاين نهزباو ويان حنت تግራይ دجنوم نيرو ابو አራጢጥካ بمدبካ ዘምጻካ ጉዳያት ደልየካ ስራሓት ፍጽም ነርካ صلاعي اي اتوني بزخونه منقدي بالعلي عند حريب بنفرت مصيكا صره نفرت لوا تتحتن هرما لعل تخوينك على ما انسحتا تيناي كينات سنموغوت كتري خلخ بسترفه ساحل معنا ساحل كاندا سفح مسكدت حراميريت اندا سفح مسكده دارغا ملا ارترا حوس حرام مسكونه خاني ملا حراميريت ارترا دجن ناتنان نايتوم ابتو وانتي ناي قالس محزنا زنبورو هزباويان حنت تግራይ ነይሩ عبدجنا هزباويان حنت قالس خجمر كله علمنا اعطيقنا اسنينايو بدحريون بحبار نقال سلا زنبرنا بزح متحققاز نيرونا اذا متحققاستي منالبات معلامن معطاقن طراي زتكره اينبرن انت لاي اب حباراو سرحيتات عملت ابشار شاي ورار زنبره كونتات تساتفو تقالت زباو ويان حنت تግራይ نيريو بدحريون كابشر እንዳስላሰ ሳብ አዲስ አበባ ትሕዙ كساب منالبات 95 አቢሉ ናትና እቲ كابشر እንዳስላሰ አትሕዙ በስተፈላለየ ማዕዝናትና ኢትዮጵያ አዲስ አበባ ዝኣተወ ሓይሊ ንስርዓት ናይ ወያነን ምርግጋ አቡ ጽንሕ ስለዚህ ደጀን ክትብል ከለኻ እዋን ሰውራ ሳሕል እቲ እንዳሰፍሐ ዝኸደ ሓራሜሬት ኤርትራ ደጀን ናይ ህዝባዊ ግንባርን ናይ ህዝባዊ ወያነ ሓርነት ትግራይ ነይሩ ድሕርና ጽነት ህዝባዊ ወያነ ሓርነት ትግራይ ምስቶም ካልኦት ውድባት ናይ ኢፒአርዲኤፍ ስልጣን ሒዙ ኣብ ኤርትራ ህዝባዊ ግንባር ስልጣን ሒዙ ኦኬ
ኣብዚ ሕጂ ደጀን ዝበሃል የለን ሕማቕ ኣጋጣሚ ኮይኑ እቲ 97 ዝጀመረ ምስ ፍሕፋሕ ናብ መሬት ኤርትራ መወዳእቱ 98 ብኩናት ብምውላዕ ናይ ኩናት ከይዱ ካብቲ እዋን እቲ ንድሓር እቲ ኩናት እንድሕሪ እስኻ ኣይፈልጥን ሽዑ ወይ ሃገራዊ ኣገልግሎት ኮንካ ዝሳተፍ ደ ነርካ ወይ ኣይነበርኩን ነርካ ንሕደሊኻ ኤሌመንታሪ መሃር ነይረ አንተ ወይ ገብረ ኣስራት ጠቂስካለይ ነርካ ገብረ ኣስራት ጥራይ ዘይኮነ ጀነራል ኣበበ ገብረ መድህን ተክለ ሃይማኖት ዋላ ጻድቃን ባዕሉ ዋላ እቲ ናቶም ናይ ማለሊት ማእኸላይ ሽማግለ ውሳኔ እግር መኸል ከባቢ ጾሮና ዝተኻየደ ውግእ እንታይ ነይሩ ዕላሙ ኣስመራ ነይሩ ዕላሙ ዓዲ በጊዕ ዝተኻየደ ውግእ ኣስመራ ነይሩ ዕላሙ ኣብ መወዳእታ ካብ ቡሬ ክሳብ ደባይ ስማ ዝተኻየደ ውግእ ዓሰብ ነይሩ ዕላሙ ኩሎም መራሕቲ ወያኔ ድሓር ምስተፈላለዩ ብፍላይ ዝፅሕፍዎ ዘለዉ ኤርትራ ናይ ምምላስ በቲ መሰር ርእሰ ውሳኔ ናይ ኤርትራ ተኣሚኖም ኣብ እዋን ቃልሲ ዝነበረ ምሕዝነት ናፅነት ኤርትራ ዝተቐበሉ ከም ይወደግ ጣዕሳ ኣርእዮም ንምምላስ እዩ ነይሩ ዕላምኦም ሕጂ ኣነ ዝብሎ ዘለኹ ይኮኑ ኩሉ ፅሑፋቶም ዘረብኦም ረኣዩ ጣዕሳ ነይሩ እቲ ኩናት እውን ውፅኢት ናይቲ ጣዕሳ እዩ ኣብ ውሽጦም ከምቲ ኣብ ውሽጢ ህዝባዊ ግንባር ሓነት ኤርትራ ዝተፈጥረ ኣብ ውሽጢ መድሕነት ህዝባዊ ወያነ ሓነት ትግራይ ፍልላይ ነይሩ እዩ ኦኬ እዚ ኩሉ ክትሪኦ ከለኻ ስለዚ ኣብቲ እዋን እቲ ቅድሚ እቲ ኩናት ነንርዕሰን ዝኽኣላ እቲ ሓንቲ ናይቲ ሓንቲ ደጀን ኣይነበረት ግን ክትሪኦ ከለኻ ስትራቴጂክሊ ህዝባዊ ወያነ ሓነት ትግራይ ኣብ ኢትዮጵያ ስልጣን ጨቢጦም ከርግኡ ዝኽኣሉ ሳላ ደገፍ ናይ ኤርትራ ናይ ሰራዊት ኤርትራ ክሳብ 95 ኣብ ፀኒሑ እዩ ካብ ሽረ እንዳስላሴ ክሳብ ኢትዮጵያ ክሳብ ኣዲስ ኣበባ ተዋጊኡ እዩ ብኩሉ ማዕዝናት ኦኬ ስለዚ ኤርትራ ደጀን ናይ ህዝባዊ ወያነ ሓነት ትግራይ ነይራ 98 ኩናት ክጅመር ከሎ ህዝባዊ ወያነ ሓነት ትግራይ ናይ ገዛእ ርእሱ ደጀን ይሃሪሙ ኢንፋክት ሽዑ ናይ ገዛእ ርእሱ ደጀን ክሃርም ከሎ መፈለምታ ናይ መወዳእታ ስልጣኑ እዩ ዝብል እምነት ነርና ኣነ ሽዑ ሕጂ ዘይኮነ ሽዑ ምክንያቱ ደጀንካ ክትሃርም ከይተደፍረ ኦፍኮርስ ካልእ ትገብሮ ዝነበረ ጉድለታት ነይርዎ ናይ ገዛእቱ ናይ 27 ዓመት ባዕሎም ዝገምገምዎ ኣብ ኣዋሳኹን ኣብ ትግራይ መፅኦም ዝገምገምዎ ስለ ዘሎ ኣብኡ ኣይኣቱን ግን እቲ ናይ 98 ኩናት መጥቃዕቲ ኣብ ልዕሊ ደጀኖም እዩ ነይሩ ካብኡ ክድፈሩ ጀሚሮም ማለት እዩ ደገፍ ናይ ኤርትራ ይብሎም እንድሕሪ እዩ ሕጂ ድሕሪ እቲ ኩናት ህዝባዊ ወያነ ሓርነት ትግራይ ወይ እቲ ህዝባዊ ወያነ ሓርነት ትግራይ ዝዕብለል ፌደራላዊ መንግስቲ ኢትዮጵያ ንኤርትራ ወሪሩ ዝጎበጦ መሬት ዋላ ብድሕሪ ምፍራም ስምምዕ ናይ ኣልጀርስ ዋላ ድሕሪ ውሳኔ ናይ ዶብ ኮሚሽን ን10 ዓመት ጎቢጥዎ ፀኒሑ ን10 ዓመት ክንደይ እዚ ውዕል ሰላም ሓደ ኣህጉራዊ ሕጊ ውሳኔታት ፀጥታዊ ባይቶ ሕብራት ሃገራት ምሕፅንታታት ናይ ዝተፈላለዩ ኣህጉራዊ ትካላት ነዚ ፀማም እዝን ሂቡ ውዕል ሕጊ ብምግሃስ ልዕላውነት መሬት ኤርትራ ጎቢጡ ፀኒሑ ኦኬ ከምዚ መሬትካ ጎቢጡ ልዕሊ 60,000 ህዝቢ ዓድታቱ ተመሊሱ ንቡር መነባብርኡ ንኸይ ኣጣጥሕ ተመዛቢሉ ኮፍ ኢሉ እንከሎ ከምዚ ዓይነት ሓይሊ ናትካ ደጀን ክኸውን ኣይክእልን ተፃባኣ ሓይሊ እሱ ጥራይ ዘይኮነ ዲጂታል ወያነ ረኣዮ ብሩህ መጻኢ ትብል ነርካ አንተ ወይ ትግራይ ትግርኛ ኣሎ እዚ ኣጋዚያን ኣሎ መኒዩ ዝምብሎ መኒ ዘንቀሳቅሱ ዲጂታል ወያነ መኒዩ ዝምብሎ ነይሩ መኒ ዘንቀሳቅሱ ሕጂ መጻ ኣሎ መን ምብሎهم ወያነ ኣብዛናይ ብሩህ መጻኢ ናይ ኣጋዚያን ገለ ዝበልካኒ ናይ ዲጂታል ወያነ ካ ክዛረባ ይክእልኒ ኣብ ናይ ብሩህ መጻኢ ናይ ኣጋዚያን እሶም እንዲዮም ዘሰራስርዎም እሶም እንዲዮም ዝምብሎዎም ጥራይ ዘይኮነ ብጭብጥ ክንዛረበሉ ንኽእል ዲና ይምልዎም ከም ዝነበሩ ኣለውና ድዮም መረጋገፂታት ወይ ከዓ እቶም ኤርትራውያን ባዕሎም እውን ሓሲቦም ዘንቀልዎ እዩ ምክንያቱ ሲ ኣብዚ ሰዓት እዚስ ምዚ ዘሎ ዓለም ብዙሓት መንእስያት ንታሪክ ተመሊሶም ካልእ ክሓስቡ ክእሉ ካልእ ክፈላስፉ ክእሉ ካልእ ክፈጥሩ ክእሉ እዮም ሕጂ እሱ ጥራሕ ይመዊልዎም እሱ ጥራሕ ኣበጊስዎም ክንብል ሲ ቁኑዕ ዶ ይኸውን ወይ ከዓኒ ንመፍትሒ ንዕኡ ዝምልከት
جيجادو أي فترن علنا دي لا مثلك أبزي أكاتعي خسايك أتخذها أبز قربا زو صور له زم حدنا إثيوبيا ويب سايت لستا نايتن بديجيتال وياني زمولا أنا وشت له بقطع أبدقها أب حدا له ألولا رجلا زبلو يلوم زم صور حكي حسيت أنا يفلتن ግን ከም ስፕሬድ ሺት አርዮም ሊስት አውፅኦም ነይሮም ካብተን ጠቕሶም ዝነበሩ ናይ ኤርትራ ተቃውምቲ ተባሂለን እዚኣተን እየን ስለዚ ሓቂ ሓቅን ኣነ ከረጋግፆ ይክእልኒ ካልእ ናፃ ምንጭ ስለ ዘይብለይ حراي እንተኾነ ኣብ ትግራይ ኮይኑ ኣብ ኤርትራ ዘሎ ስርዓት ንምእላይ ንሶም እዚ መንገዲ እዚ እዩ ዘዋፃና ኢሎም እንድሕር ኣሚኖም ከንታይ ሓጢኣት ኣለዎ እንታይ ትብሎ እስኻ ዳ ምስለካ እዋ ለውጢ ኣብ ኤርትራ ብኤርትራዊ ሓይሊ ኣብ ኤርትራ ብዘሎ ቃልሲ እዩ ክመፅእ ዘለዎ ብግዳም ዝመፅእ ቃልሲ ብደገፍ ናይ ካልኦ ዝመፅእ ቃልሲ ውፅኢቱ ርኢና ኢና ሶማልያ ትሕመስ ዘላ ስለምንታይ ኦኬ ካብቲ ናይ መወዳእታ ዓመታት ዕምሪ መንግስቱ ስርዓት መንግስቱ ጀሚርካ ክሳብ ስርዓት ወያኔ 2006 ተገብረ ወራር ከም መልሰ ግብርናቱ ምልዓል ናይ አሸባብ እዚ ኩሉ ለካ ኦኬ ኢራቅ ርአ ሲሪያ ርአ ሊብያ ርአ ዝኾነ ብግዳም ዝመፅእ ለውጢ ንረብሓ ናይቲ ህዝቢ ኣይኮነን ሰላም ርግኣት ቅሳነት ኣይምፅን እዩ ብዘይካ ህውከት ንሓድሕድካ ምቅትታል ስለዚ ብመሰረቱ ብደገፍ ናይ ኣብ ልዕሊ ልዑላውነትካ ሕርፋን ዘለዎ ሓይሊ እንታይ እዚ ኩሉ ፕሮፓጋንዳ ናይ ወያነ እኮ እዚ እንታይ ራድዮ ወጋሕታ ዶ ትብላ ድሓር ድምፂ ወያነ ዶ ትብሎ ትግራይ ሚድያ ሃውስ ዶ ትብሎ እንታይ ገብር ፀኒሑ ሓደ ምሉእነት ናይ ኤርትራዊ ሃገራዊ መንነት ካርም ፀኒሑ ኤርትራ ትባል ትግራይ ንሓና ትጋሩን ገለመለ ሰሜን ተጋሩ ክብልካ ጀሚሮም ኦኬ ፋይን ፅቡቅ ሕጂ ምሉእነት ናይ ኤርትራዊ ሃገራዊ ሓድነት ካርም ጀሚሩ ተረዲን እዚ ቦታ ኣጊዶም ከዓኒ ንሕና ናይ ቀይሕ ባሕሪ ሓይሊ ክንከውን ኣለና ነስርዓ ዝገልቢጥና ናይ ቀይሕ ባሕሪ ሓይሊ ክንከውን ኣለና በዓል ፃድቃን እዮም ከምኡ ነይሮም ሕጂ እዚኦም ኮይኖም ቶም ቀንዲ መራሕቲ ናይ ወያኔ ተረዲን ሕጂ እዚ ከምዚ ዓይነት ዘለዎ ከምዚ ዓይነት ህርፋን ዘለዎ እሞ መሬትካ ብግብሪ ጎቢጡ ኮፍ ኢሉ ዘሎ ዓለም ውፃእ እንዳበሎ ሃገራዊ ሕጊ ረጊፁ ውዕል ሰላም ረጊፁ ኣብ መሬትካ 10 ዓመት ኮፍ ኢሉ 22 ዓመታት ልዕሊ 60,000 ካብ ህዝብካ ኣመዛቢሉ ኮፍ ዝበለ ሓይሊ ሕጂ ናትካ ደጀን ክኸውን ኣይክእልኒ ናይ ብሓቂ እየ ዝብለካ እዚ ብግብሪ ክትሪኦ ከለካ ሓደ ለውጢ ብዘቤታዊ ድርኺት ካብ ውሽጢ ክመፅእ ክኽእል ኣለዎ እሱ ጥራሕ ንኤርትራ ርግኣት ሰላም ቅሳነት ዝህባ ናይ ብሓቂ ከዓ ንኤርትራ ንህዝቢ ኤርትራ ብኩሉ ብዙሕነቱ ሓድነቱ ሓልዩ ማሕበራዊ ስኒቱ ኣረጋጊፁ ብዲሞክራሲያዊ መንገዲ ቆማዊ ስርዓት ተኺሉ ክነብረላ ዝኽእል ሃገር ክምስርትን ከማዕብልን ዝኽእል ናይ ደገ ሓይሊ ኩሉ ግዜ ንናቱ ረብሓ እዩ ዝመፅእ ምእንቲ ናቱ ረብሓ ከዓ ነቲ ሃገራዊ ሓይሊ መቃቂሉ ከዳኽም ኣለዎ እዚ ከዓ ኣነ ሕጂ ኣብ ዝርዝር ብዙሕ ኣያትን ትፈልጥ ኢኻ ናይ ኣዋሳ ዶ ናይ ደብረ ዘይቲ ዶ ናይ ገለ ዶ ዋላ እዚኦም ስሙር ገለመለ ዝበሃል ስመር ዶ ገለ ዝብሎም ስለምንታይ ኢልካ ብዛ ናይ ልኡላውነት ኤርትራ ትኸይድ ዝበልካኒ ከይርስዓኮ ከለኹ ከልግባ ስለ ዝደለኸ እየ ህወሓት ናይ ባዕዲ መንግስቲ እዩ በቲ እሱ ዝኣመነሉ ከዓኒ ናይ ኤርትራ ልኡላዊ መሬት ሒዙ ኣሎ ሕራይ እቲ መንግስቲ ብኤርትራ ዘሎ ግን ናይ ህዝቢ ልኡላውነት ኣጥፊኡ ፀኒትና ኣለና ኣብ ሃገርና ያለናን ንመወት ንስደት ኣብ ባሕሪ ንጠልቕ ኣለና ኣይናይ ዝዓቢ ህዝቢ ዝዓቢ ዋላስ መሬት ቀዲምና ህዝብና መልስ ቀዲምና ህዝብና ድሕን ናይ መሬት ጉዳይ ከዓ ቀሲልና ንዘራርበሉ ዝብል መርገፂ ዘለዎም ብዙሓት ውድባት ምንቅስቃሳት ኣለዎ ህዝቢ እንዳጠፍአ ከሎ እቲ ስርዓት ኣብ ኤርትራ ዘሎ ህዝቢ እንዳፅነተ ከሎ ሲ ብዛዕባ መሬት ሕጂ ክንዛረባ ኣይንኽእልን ኢና ህዝብና ነድሕኖ እንድሕር ኮይና ከዓ ምስ ዝኾነ ኣካል ክንከውን ኣለና ዝብል መረዳእታ ኣሎ እዚ ነዊሕ ዓመታት ብጎስጓስ ከዓ ናብ ውሽጢ ኤርትራ እውን ከዓ ትፀኒሑ እዩ ኣብ ኤርትራ እውን ህወሓት ወይ ወያነ ገለ እንተዝገብሩ ዝበሃል ትፅቢታት እውን ብገለ ሰባት እውን ትሰምዖ ኢኻ እዚ ከመይ ትሪኦ እስኻ ቀዳምነት ልዑላውነት ዝነፃፀል ጉዳይ ኣይኮነን ልዑላውነት ንኤርትራውያን ከም ሃገር ናፃ ልዑላዊት ሃገር ኣላትና ከም ህዝቢ ልዑላውነትና ብሓደ ውልቀ ምልካዊ ስርዓት ተመንዚዑ ልዑላውነትና ሲእና ኣለና ነዚ ልዑላውነትና ንምምላስ
ክንቃለስ ክንከላልና ባዕላህና ብናትና ዓቕሚ ሰራዊት ፀላእኮ ባዕልና ይኸይዱ መን ዕወት ኢሉ ሓስበና ነይሩ እቲ ናይ 30 ዓመት ኩናት ኦኬ ህዝቢ ኤርትራ ተዓጢቁ እንድሕር ተሲኡ ዓጋት የብሉን እቲ ለውጢ ካብ ውሽጢ ካልእ ሰበብ ዘይብሉ ናይ ብውሽጢ ዝመፀ ለውጢ ክመፅእ ክኽእል ኣለዎ እዞም ልዕላውነት መሬትና ድሓን ትግራይ ይሓዝዎ እሞ ብኡ እንታይ ገይሮም 30 ዓመት ኮይም ፀኒሖም ኣብ 30 ዓመት እንታይ ገይሮም ምዝራብን እንታይ ኣፍን ግብርን ፈላሊኻ ትርኢ ኣለካ ወያነ ንፕሮፓጋንዳ ይኹን እትብል ዘላ እምበር እዚኦም ከዓ ወይ በቲ ዝወሃቦም ሰዲዖም ወይ ብተፈላለየ መንገዲ ተፈላለየ ዕላማታት ህልዎም ገሊኣ ብርግፅ ተዓሲባ ዝሰርሕ ዘላ እያ ገሊኣ ኣማለድቲ ኮይና ተቆፂራ ዝሰርሕ ዘላ እያ ገሊኣ ከዓ ኣፍሉጥኣ ሆ ትብል ዘላ እያ እዚ ናይ ብሓቂ ዘሕዝን እንድሕር ደሊኻ መን ከልኪልዎም እሞ ኣብ ወያነ ተመርኪሶም ለውጢ ከምፁ 30 ዓመት ስለምንታይ የምፁ 30 ዓመት ዘምፁስ ሕጂ ከምፁ ኢልካ ትፅበ 27 ዓመት ወያነ ሙሉእ ኢትዮጵያ ገዚኡ ላዕለዋይ ስልጣን ኮረሻ ስልጣን ሒዙ ኮፍ ኢሉ ነይሩ ሽዑኡ ዘይተረኽበስ ሕጂ ካብ ስልጣን ተገሊፋ ኣብ ትግራይ ምስኣተወት ሕጂ ከማን ካብ ትግራይ እውን ዳርጋቲ ናቶም ቁፅፅር ናይ ትግራይ እውን ኣብ ዘብቃዕሉ ዘሎ ኩነሲ ከመይ ገይሩ እቲ ኤርትራዊ ክፅበ ናይ ብሓቂ ሕስብ መብሎ 27 ዝኩሉ ዓቕሚ እንዳተቆፃፀሩ እንታይ ክገብሩ ፀኒሖም መሬት ኤርትራ ጎቢጦም ጥራይ ዘይኮነስ ንኤርትራ ንምድኻን ኮነ ኢልካ ንኤርትራ ንምድኻን በዓል መለስኮ ንኤርትራ ብዘይ ጥይት ከነንበርክኻ ኢና ተንበርኪኻ ለሚኖም ኣብ ውሽጢ ኣባና ከኣትዎም ከምኡልካ ነይሮም እዚ ኮ ስትራቴጂ ናይ ንኤርትራ ንምድኻን ንህዝቢ ኤርትራ ንምብትታን ዝፀንሐ ስትራቴጂ ኣብዚ ብነግረካ ስርዓት ወያንን ስርዓት ኢሳያስን ብውድዓዊ መንገዲ ሓቢሮም እዮም ክሰርሑ ፀኒሖም ሓቢሮም ኮፍ ኢሎም ኣዋሂዶም ኣይብለካኒ ውድዓዊ ሳዕቤን ናይ ተግባራቶም ግን ንህዝቢ ኤርትራ ዘዳኽም ንኤርትራ ዘውድቕ ንህዝቢ ኤርትራ ፋሕፋሕ ዘብል መንእሰያትና ናብ ስደት ዘምርሕ ስጉምትታት እዮም ክወስዱ ፀኒሖም ክልቲኦም እንድሕር ደሊኻ ከም ሰብዓታት ክልተ ወገናት ናይ ሓንቲ ሰልዲ እዮም ሕጂ ተሓደ ቀዳምነት ልዕላውነት መሬትና የገድሰና እዩ እቲ መሬት ናይ መሬት ሕቶ ኣይኮነን ናይ 60,000 ዜጋታት 60,000 ኣብ 2002 ዝነበረ ቁፅሪ እዩ ወሊዶም ተወላሊዶም በዚሖም ክኾኑ ይኽእሉ እዮም እዞም ዜጋታት እዚኣቶም ኤርትራውያን እዮም ናይዚኣቶም መሰል ኣብ ዓድታቶም ምንባር ኣገዳሲ ሕቶ ኣይኮነን ኤርትራውያን ከመይ ጌርካ ነዚ ከተብሎ ዋላ እዞም 60,000 ኤርትራውያን እዞም ገለ ካብቶም ትብለኒ ዘለካ ዜጋታት ሕወሓት ፅቡቅ ኣላ ኢሎም ብርሰት ኣማንነት ኣብ ጎኒ ሕወሓት ጠጠው ዝብሉ ኣለዉ መሬቶም ተወሲዱ ኣሎ እንዳበልካ ንኸለካ ኣብ ሓቂ እውን ተወሲዱ እንዳሃለዎ ከሎ ናብ ሕወሓት ሓጋዚትና ሕወሓት ገባሬትን ሓዳጌትን ዝብሉ ኣለዉ ኣብ ባይታ ድሕር ዳ ክንዛረብ ኮይና እወ ኣይተገብረን ዝተረኣየ ነገር የለን ወላ ሓንቲ ዝተጨበጠ ነገር የለን ብዙሓት ኤርትራውያን ከምኡ ይኣምኑ ኣለዉ እዚ እምነት እዚ ብኸመይ ክቕየር ዘለዎ እንታይ መስለካ ኣብ ኩሉ ምንቅስቃሳት ኩሉ ንሃገሩ ሰርሕ ማለት ኣይኮነን ወይ ኩሉ ሰናይ ናይ ሃገሩ ደሊ ማለት ኣይኮነን ዋላ ኣብ እዋን ብረታዊ ቃልሲ ካብዚ ክንደይ ሚልዮን ህዝቢ ክንደይ ኣሽሓት እዮም ነይሮም ተጋደልቲ ዋላ ኣብቲ ከተማ ኮይኑ ንህዝቢ ነቲ ቃልሲ ዝድግፍ ነበረ ደገ ኮይኑ ዝድግፍ ነበረ ክንደይ ካብ ሚእቲ ናይ ህዝቢ ኤርትራ እዩ ክፈልጥ ክትክእል ኣለካ ስለዚ ገለ ሰባት ርእቶታት ስለ ዝሃቡ እዚ ርእቶታት እዚ ወካሊ ርእቶ ናይ ህዝቢ ኤርትራ ወይ ናይ መላእ ናይቶም 60,000 ተማዛቢሎም ዝፀንሑ ኤርትራውያን ኣይኮነን ይቐኒለ ፅቡቅ መልሲ ክንብል ኣለና ፅቡቅ መልሲ ይቐኒለ እቲ ደጀንያ ትግራይ ናይ ኤርትራ ዝበሃለሉ ዝነበረ ስቲል እውን ዝበሃል ዘሎ ኣምሓሩ ንኤርትራ ክወርዋ ስለ ዝደልዩ ባሕሪ ስለ ዝደልዩ ናይ ኤርትራ ህላወ ስለ ዘይደልዩ ትግራይ ግን ትከላኸል ኣላ ንኤርትራ እዩ ነይሩ እቲ ዝበሃል ተኣሚኑ እውን ብዙሕ ሰብ እውን ክስዕቦ ፀኒሑ እዩ ሕጂ ትብለን ዘለካ በንፃሩ እዩ ሕጂ ስጋኣት የብልካን ድዩ ንስኻ እንድሕር ዳ ትግራይ ተዳኸይማ ኣምሓሩ ናብ ኤርትራ ክወሩ ናይ ስልጣን ናይ ኣብ ስልጣን ክኸውን ይኽእል ኣብ ስልጣን ዘሎ ካብ ስልጣን ምስተኣልየ ዝመፅእ ካልእ መሪሕነት እውን ንኤርትራ ናይ ምምላስ ንኤርትራ ናይ ምግባጥ ፈተነታት ኣየካይዱን ኢልካ ተኣምን እንድሕር ዳ ትግራይ ዘይሃለያ መንጎ እንታይ መስለካ እዚ ናይ ብሓቂ እንታይ ምኽብለካ ግርምቢጣዊ ስነ ሞጎት እዩ ኤርትራ ብጀጋኑ ደቃ ሓራ ወፅያ ብጀጋኑ ደቃ ከዓ ሓርነታ
وناصنتا عقبات تنبر الله اي بتግራይ بويانه زمرح سرعتنا ኢትዮጵያ እንዲሁ ኣብ 1998 ንሁሉ ጸጋታት ናይ ኢትዮጵያ እንተ ላይ ተጣይሶም ዝነበሩ መኮንናትን ወታደራትን ደርግ ኣኻኺቡ ንኤርትራ ክወርር ዝመጸ መን ደው ኣቢልዎ ሓይልታት ምክልኻል ኤርትራ ምስ ህዝቢ ኤርትራ ደው ኢሉ ኣምኪንዎ ውድለታት ናይ መሪሕነት ናይ ሰንሰለት እዚ ግቡእ ዘይምንባር ናይ ብሓቂ ስርሒታዊ ሓበሬታ ክትጥቀመሉ ትኽእል ስላያዊ ሓበሬታ ዘይምንባር ነይሩ ናይ ዕጥቅን ስንቅን ቀረብ ሽግራት ነይሩ እቲ ናይ ብሓቂ እቲ ታሪኻዊ ጽንዓት ጅግንነት ናይቲ ህዝባዊ ሰራዊት ሓርነት ንዑ ዝወረሰ ሓይልታት ምክልኻል ኤርትራ ኣብ ጎኒ ኤርትራ ህዝቢ ኤርትራ ኣብ ጎኒ ኮፍ ኢሉ ጠጠው ኢሉ ነዚ ብሙሉእ ናይ ኢትዮጵያ ሙሉእ ሓይሊ መጽኡ ንኤርትራ ክጎብጥ ጠጠው ኣቢልዎ የስ መኻልፋት ነይሩ ምዕራባዊ ክፋል بغوتا زايدو كلام اكلمون بمايلام بالحري ስለዝኣተውዎ እቲ ሰፊሕ መሬት ናይ ምዕራባዊ ደቡባዊ ምዕራብ ኤርትራ ተታሒዙ ነይሩ ግን ድሓር ጸቕጢ ኣብ ማእከልን ኣብ ደቡብ ኣብ ምብራቕ ምስ መጸ ከዓ ንዑ ረዳት ንኽገብሩ ከዓ ባዕሎም በቲ ዝነበረ ውግኣት ስሒቦም እቲ ዳይናሚክስ ናይቲ ኩናት እንድሕር ሪኢኻዮ ጽንዓት ሓይልታት ምክልኻል ኤርትራን ህዝቢ ኤርትራን ነቲ ሓይልታት ናይ ሙሉእ ኢትዮጵያ እንተ ላይ ተጣይሶም ዝነበሩ ተሳዕሩ ወታደራት ደርግ ኣኺቡ ዝመጸና ህዝባዊ ወያነ ሓርነት ዝምራሕ መንግስትና ኢትዮጵያ ኣይኮነ ጠጠው ኣቢልና ስለዚ ተኣማመን የብልናን ኪኖም ሓሮሲ ናይ ሕወሓት ሓይሊ ድዩ ናይ ትግራይ ሓይሊ እንታይ ዝብለካ ዩሲ ክበርና ትኽእል እዩ ማለትና ኢኻ ንሕና ናትና ውሕስነት እንታይ እንሕሪልካ ናትና ናይ ብሓቂ ንህዝቢ ዝውክል ቋማዊ ስርዓት ክንተክል እንድሕር ኽኢልና ቁጠባና ኸነማዕብል حيل سمنا خنا معبل سب أو سمال كن كسكس عند حرق إلنا كمن إشتى حيلي قرطو حيل أير حيل مدري حيل بحري جن معبول أطوار زعتقة بزمناوي سنوكينات زمعبلة سراو السنة مدحن أبرسيوتي هجراو قلقلة تحاسب زنبرة كم دنا سويسرلاند كم دنا إسرائيل كم لممد مس برات مس سلطات ناي كوينات زلو حزبي انت ادليه بحصير اوان لعلكاتهم صوت الردات نتي قوام حيلي نت حيلات ممكن خال ارترا حيل اير حيل مدر حيل بحري وزته وزته يتباهيل نيرو ግን كم كل صبق نغراتا بارترا بغس كل كله بتقول كملكاو سرعت ስለዝخلف ابز وديقنا امبر مدحنا ارترا حزبي ارترا وحسنت ناي قصالو العلاونت حزبي ارترا ناي بحقي معبلتي ارترا ديمقراسياويت ارترا نخل حزبا بكل ملكعتات ناي بزحنته معر مسل معر عدل معر سبقه واخرت تهب ذهب سرعه اندحر تخيلنا ازي وحسنتنا سلازي السرعه ازي خنقيرو لنا ديمقراسياوي سرعه كاتلو ديمقراسياوي سرعه بغبو هاجر كهنز قطبا خمعبل حبرتسب كغسغس يغبا سبعو سمالنا ጸጋታትና ማዕቢልና منوارنا خنا محيش نهاجرنا خا دلدل عردي وي والتا ناي نفس مكل خالكن هنص عقمل لنا كاب اسرائيل تنس عبد الله ديا يا اندحد لي خا اسرائيل من دفرا احنا خا بزح ጸጋታት لنا بزح عقمل لنا تمكرو لنا وحسنت ناي ناص العلاويت قصالنت ناص العلاويت هاجر إرترا حزبي إرترا سالا تግራይ كونتن إرترا ناصاوچا سالا جغانو دقا حراوچا ስለዚህ نحنا ناي بحقي نعنا زربح نحنا كو جماجم بحر لنا معليا زي يقول ودباتنا كو زباو ጸጋታት ين السودان نإثيوبيا نخالون كገልግላ خلايا كاباص عكسام مومباسا መንገዲ ባቡር ጽርግያ ጌርካ ትንግዲ ሓደ እዚ ቁጠባው ዞን እንድሕር ፈጢርካ ብዙሕ ዕድላት አሉ ግን بقدامነት እዚ ዕንቅፋት ኮይኑ ዘሎ ስርዓት እንድሕር ተኣልዩ ኤርትራ ናይ በሐቂ ዘተኣማምን መጻይ ኣለዋ ካብ ዝኾነ ግዳማዊ ሓይሊ ከዓ የስ ህርፋን ክህልዎም ይኽእል ዋ 30 ዓመት ዋጊኦም ታሪኽዎም ንሕና ተደኪርና እሶም ከዓ ተደኪሮም ኤርትራን ኢትዮጵያን ኮ ካብቶም ብዝደኸዩ ህዝብታት ኣብ ዓለም ዋይ ብኩናት ቁጠባናት ዓንዩ ትሕቲ ቅርፅና ዓንዩ ህዝብና ከይመሃር ኣብ ኩናት ተጠጢቁ እዚ ኩሉ ኮ ኩናት ፋይዳ ይብሉን ስለዚ ንሕና ብሰላም ጽቡቕ ጉርብትና
بمتحققاز كنبرو نخيل هواهو نعرفت إرنا نزل نفتار كا أو هاجرنا ديمقراطياوي قواماو سرعات كنتكل يدلينا مالتيو قوم نحرجنا خا عملات أمامنا مسا إرتا خنا وحس كم نخيل أنا 100 متأمن لنا صبو حجي ولقاو تحط حتى كاي هلا نقول خاتم الكات بزحات سبات أزيوم النقطة فتوخا بزحات سبات أزيوم تصلوخا إزي نمسحفك صلوا الوضو يبولون سلمنتاي كخمو كويني لك تأمن انت مثلك انا كمالتي تقبلوا تخن كمالتي هو شوف يعني انت مثلك انا انت اذا قدسني بحلنا يتقسم انا بحلنا ينحرق سينه دقي سحد السلام علني مالتي ስለዚህ انا زامنو ነገር يزار زي امنلو አይገብርني بزي زلني ናይ بحقي اب ጭቡጥ ጉዳዩ ኩነታት ተመርኮሰ አቀራርባ ናይ ጉዳያት ከአኒ እቶም ቤተ አቀራርባት ዝስትንከፉ ኃይልታት ናይ ክፈቱኒ አይጽበዩምኒ ቀንድ ጸላተይ ወይ ነዚ ሁሉ ተጻብኦ ከሰራስሩ ጸንሑ ወያነ ንግደፍን መሆኑ አነ ፈልጤ ካልኦት ናቶም ስዕቡ ሆሉ ካልኦት ከአብ ገለ ሆ ዝብሉ አይሰአኑ ግን አነ ቁኑዕ መስመር ሒዘ ታይ መስለካ ንዓይ አሞንጎ ስርዓትን ሃገርን ህዝብን ፈላልየ ዝሪ ነስርዓት ስለዝቃወም ረብሓ ህዝቢ ኤርትራ ረብሓ ሃገር ኤርትራ ሓሊፈ ክህብ አይክልኒ ነቶም ነስርዓት ብምቋም እንተላይ ንሃገራውን ህዝባውን ረብሓታት ዝቃወሙ ብስም ተቃውሞ አነ ምስኦም አይሰማዕኒ ምክንያቱ ስርዓት ሓላፊ ህዝቢ ነባሪ ሃገር ነባሪ بخندي مسوعة زمسا هاجر مريتاو ملؤنتو هاجراو العلاونتو حليو كخيد كخلالو يتزقبر مدفار ناتو خاني كرمالو ويلي زعمن بخومو خاي يتنايدوب بدايك فتحالو ويلي حدا خرط قند خدف قالو صنح ولا اجدا خلعلالو الى زماغو زنبوركو اجدا نسرع نتم بسلطان زلو ايكون زحسي نتحفشاو حزبي ابرسيو نتسرعات بتأنك حماق محضرو نزمت صقمات ناب اجدا كسابو سلازي خيل حدا مسارحي هو له سلازي انا اب كل دحريري خا مرغصي نتسرعات زنصل نتسرعات زطقع ግን ንራሓ ህዝቢ ኤርትራን ሃገር ኤርትራን ዝካላኸል مرغصي ዝሕዝ ዝኻ እቲ ጽልኢ ናይ ገሊኦም ጽልኢ ናይ ሃገር ኤርትራን ረብሓ ህዝቢ ኤርትራን ዘንቆሎ እዩ ኢለ ዝኣምን ኣነ لهول جن بزحق دشنني زينات كاي زغبكاني بتزامنا يزخيد صبا امور دعتا خاني حلنا خا مقسانت زبلص اب هيوت صبا ابنا مجمرتا سومنات نايتي امونغو ايثيوبيا بفيدرال منغستن حواحاتن زنبره غنصم ونا بكيناتو نوغون زعرقه مس اس بي اس اب زغبركايو علمتي ኤርትራ አትያ እንተ ኮይና ዝብል መልሲ ከተህብ ነርካ حجي ببزحات أكلات مئتاوى ترقاقيسو ألو نازي تأمنولو ديخا تأمنولو نحركين كاخي قونع ديو بتسقمتي نعانا خنصبح نقو انتاي هاسي اللوني إرتراويان نهزب إرترا تاي مسلكا أبزي خنصر زدلي التكوينات أمونغو تببلصقنا زمراح فدرالاو منغستن بويانة زمراح كللاو منغستن اي تقراين ينبر ازي أمونغو خلتيو وغناز زكايت ፖለቲካው ቁልቁስን ስልጣን በከምዚ አይነት ዝሪዮ ወያነን ህዝቢ ትግራይን ሓደ ኢላ አይአምኒ ሓደ ይኮነን ወያነን ህዝቢ ትግራይን ሓደ ይኽትብል ከለኻ ህግደፍን ህዝቢ ኤርትራን ሓደ ይትብል ከም ዘለኻ ትፈልጥ ክትክል ኣለካ ስለዚ ወያነ ኣብ ትግራይ ዝገዝእ ዘሎ ሓይሊ እዩ አንጻር ወያነ ኮ ማዓት ተቃውምቲ ውድባት ናይ ትግራይ ኣለዉ ሕጂ ኮ ካልእ ግዚያዊ መንግስቲ ቆይሙሎ ወይ ኣብ ትግራይ ሕጂ نذا حالتا زدقف كفال ناي تقرأي ناي حزب تقرأي كله يو سلازا أنا انتا أبلكا نطور الرعالن ازو كينات زي تنقو بوليتيكاو كروكوس نسلطان أمونغو تبلسقنا زمراح مأكلاي منغست إثيوبيا وفدرالاو منغست إثيوبيان ويانا زمراح كللاو منغست تقرأيني زي ويانن حزب تقرأين حدا إزبل كونا زي فلت
وي بخالق ربحاتات استعمت طرحي እዚ ዝብሎ ዘለኻ መልሲ ዝኸውን እንታይ እዮም ዝብሉ ዘለዉ እንታይ ዝበሃል ዘሎ ህዝቢ ትግራይ ንሕወሓት መሪፅዎ እዩ ስለዚ ህዝቢ ትግራይ ዝመረፆ ከዓ ክትንከፍ የብሉን ንህዝቢ ምትንካፍ እዩ ዝበሃል ከዓ መልሲ ወሃብ እዩ ስምዓኒ ኣብቱ ኣብ ሕጊ እንድሕር ክትከይድ ኮንካ ትግራይ ኣካልና ኢትዮጵያ እያ ኦኬ ፌደራላዊ ፅርፂ መንግስቲ ኣሎ ፌደራላዊ መንግስቲ ፓርላማ ኣለዎ ኤግዜክቲቭ ኣለዎ ገለ ኣለዎ ትኡ ፀንሐ ምፍሕፋሕ ትነት ኩናት ዝበገሰ ጠንቅታት በብሓደ እንድሕር ዘርዚርካዮ ካልእ ሕቶ እዩ ግዜ ተለካ ክዝርዝሮ ክእል እየ ግን ሕጋዊ ዲቱ ዝወሰድዎ ኣይ ሕጋውን ዋላ ተናብ ትግራይ ዝነበራ ተቃውምቲ ውድባት እዚ ርትዓዊ ክስታ ኣይኮነን ለን ሰሓባ anyway ብዛዕባ ኣነ ብዙሕ ክዛረብ ኣይደልኒ ሕጋዊ ዲቱ ኣይ ሕግን ንክልቲኦም ዘሰሓሕብ እዩ ግን ኣካል ናይ ሓደ ሃገር እንድሕር ኮይንካ ተማእዛዝነት ናይቲ ማእከላይ መንግስቲ ናይቲ ማእከላይ ስልጣን ግድን እዩ ወይ ከዓ ናፅ ሃገር ትኾንካ ካልእ ሕቶ እዩ ኣብ ሓደ ሃገር እንድሕር ፌደራላዊ ኣካል ጥራይ ኮይናስ መምርሕታትን ትእዛዝን ናይቲ ፌደራላዊ መንግስቲ ከዓ ክትምእዘዝ ኣለካ ወይ ከዓ ምስቲ ከማን ምስቲ ንስልጣን ንኣቢ ኣሕሊፎም ባዕሎም ብፍቃዶም ምስቲ መሃቦም ከማን ዝትብለኒ ዘለካ ብናተይ ክሪኦ ከለኹ ሲ ቁኑዕ እዩ ምክንያቱ ንኣቢ ናብ ስልጣን ድሕር ኣምፂኦሞ ብፍቃዶምን ብፍታዎምን ነቲ እሱ ዝብሎ ከዓ ክቕበልዎ ነይሮም ክምእዘዝዎ ነይሮም ማለት ካ ኢኻ ኣይኮነን ኢንፋክት ኣቢ ኣንፃር ድልየቶም እዩ ስልጣን መፅኡ ለውጢ መፅኡ ኣብቲ ሰላልፋ ሓይልታት ኣብ ውሽጢ ይወደቅ ኢፒአርዲኤፍ ኣቢ ንኸይመፅእ ኣፀቢቆም ተቃሊሶም እዮም ኣይተዓወቱን ተሳዒሮም እዮም ኣብ ኣዋሳ ኣብየት መፅእ ከሎ ፈትዮም ኣይኮኑን ተቐቢሎም ምፅእ ምስ በላ ኣትሒዞም እውን ናቶም መራሕቲ ግን ባዕልና ኢና ናብ ስልጣን ኣምፂና እዮም ዝብሉ ባዕልና ኢና መራሕቲ ዝብልዎ ፀብፃቦም እንደርአ እቲ ፀብፃብ ናይቲ ናይ ኣዋሳ ኣኼባ ትምጉት ኣብ መንጎ ኣባይ ፀሃየን ደብረፅዮንን ብሓደ ወገን በቲ ከዓ ለማ መገርሳን መን እዩ ኣብይን ስፖክስ ፐርሰን ኮይኖም ኣብቲ ኣነ ርአየ ኣለኹ ኣብቲ እዋንቲ ኣቢ ኣንፃር ድልየት መሪሕነት ወያኔ ብስልጣን መፅኡ እዚኣ ኣረጋግፀልካ ረኣዮቲ ተመሊስካ ረኣዮቲ ኩሉ ዝግበር ዝነበረ ንሱ ምስ መፀ እውን ቀልጢፎም እዮም ናብ መቐለ ከይዶም ሕጂ እዚታት ኣካታዒ እዩ ኣነ ግን ኣብቲ ዝረከ ኣትኹ ብሓፈሻ ትግራይ ኣብ ውሽጢ ኢትዮጵያ ዝነበረት ስርዓት ኣለዎም እቲ ስርዓት ቅኑዕ ድዩ ጌጋ ድዩ ገለ ኣብቲ ውሽጢ ኣነ ብዙሕ ከኣቱ ይደልኒ ግን ምርጫ ኣካይዶም ምርጫ ንገዛእ ርእሱ ሲ እንዳም ዝብሎ ገሊኦም የጨረቃ ምርጫ ብሎ ናይ ወርሒ ምርጫ ወትኤቨር ኣነ ኣብኡ ርእይቶ የብለይ ናቶም ኣብ ውሽጣዊ ጉዳያቶም ኣይኣቱን ግን ኣነ ክብሎ ዝደሊ ብዚ እቲ ኩናት ኣብ መንጎ ብመሪሕነት ወያኔ ዝካየድ ክልላዊ መንግስትን ብመሪሕነት ኣብይ ዝኸይድ ፌደራላዊ መንግስትን እዩ ከም ኣብ መንጎ ህዝቢ ትግራይን ኣምሓራን ጌርካ ምቕራብ ኣነ ቁኑዕ ኣይመስለንን ውድዓዊ ኣይመስለንን ኣብዚ ከዓኒ ኣብቶም ኢንተርቪው ዝገበር ኩሉ ኣነ እንታይ ኢለ ጭቡጥ መርትዖ ኣይረኣኹን ኢለ ተረዲእኒ ክሳብ ሕጂ እውን ክትዕ ኣሎ ግን ኣነ ብናተይ ርእቶ ብናተይ ገምጋም እቲ ሰራዊት ኢትዮጵያ እቲ እንታይ ሰሜናዊ እዚ ዝበሃል ናይ ሰራዊት ኢትዮጵያ ምስ ተሃርመ ምስ ተጠቕዐ ናብ ኤርትራ ይሃዲሙ ኦኬ ከም ግቡእ ንቡር ዝምድና እንተዝነብር ነይሩ ኣብ መንጎ ኤርትራን ኢትዮጵያን ነሰራዊት እዚ ዕጥቁ ውሪድካ ናብ መንግስቱ ወይ ናብ ድላይ ቦታ ከተረክቦ እዩ ግን ንቡር ዝምድና ኣይፀንሐን ከምቲ ዓንተ ወይ ዝበልኩኻ ን22 ዓመታት ዝተመዛበለ ህዝቢ ናይቲ ወሰና ስንዶቅ ኣለና ን20 ዓመታት ውዕል ሰላም ተረጊፁ ሃገራዊ ሕጊ ተረጊፁ ውሳኔታት ሓያሎ ውሳኔታት ናይ ፀጥታ ባይቶ ሕቡራት ሃገራት ፀማም እዝኒ ተዋሂብዎ መሬት ኤርትራ ተጎቢጡ ይፀኒሑ እቲ ሰሜናዊ እዚ እኮ ዝኩሉ ፅዋር ዓጢቑ ናብ ኤርትራ እዩ ይጥምት ነይሩ ናብ ኤርትራ ክወርድ ናብ ኤርትራ ዘተኮረ መዓት ኮይ ነይሩ እዚ እኮ ህላዊያዊ ስግኣት ንኤርትራ እዩ ኤግዚስተንሻል ትረት እዩ ንኤርትራ እንድሕር ደሊኻ እዚ ኤግዚስተንሻል ትረት እዚ ምልጋስ ንረብሓ ኤርትራ እዩ
እቲ መጀመርያ ኩናት ኮ መሬት ኤርትራ እዩ ነይሩ 10 ዓመት ኮ ሰራዊት ኢትዮጵያ መሬት ኤርትራ እዩ ነይሩ መሬት ኤርትራ ውግእ ምክያዱ መሬት ካብ ዝካየዱ ውግእ ክትሳተፍ ጉዱድ ኢኻ ምክንያቱ እንድሕርቁ ዘይ ዓጊትካዮ ክመፀካ ይብላዕ ክወረካ እዩ ስለዚ እቲ ኤርትራ ናብኡ ምእታዋ ቁኑዕ ኢልካ ተኣምን ኣለኻ ንስትራቴጂያዊ ረብሓ ናይ ኤርትራ እዩ ምሕዝነት ስማዕንዶ ወያኔ ኩሉ ፀጋታት ዓቕምታት ናይ ኢትዮጵያ ሞቢላይዝ ገይሮም ንኤርትራ ጎቢጦም ክጎብጡ ፈቲኖም ኣይተዓወቱን ኦኬ እዚ ስርዓት እዚ ዓቕሚ እንተዝነብሮ ዝናትና ስርዓት ነቲ ብሓይሊ ተጎቢጡ ዝፀንሐ መሬት ናይ ምምላስ ሕጋዊ መሰል ኣለዎ ብመሰረት ኣህጉራዊ ሕጊ ኣይገበሮን ንዝተፈላለዩ ምክንያታት ክገብሮ ናይ ነበሮን ዝብል እምነት ኣለኒ ምክንያቱ ኣብ መወዳእታ ብሕጋዊ መንገዲ መዕለባ ክትገብረሉ ዝምረፅ ከም ግቡእ መሰል ግን መሬትካ እንድሕር ተወሪሩ እሞ ኣይወፅነ ዕጭ ካብ ባድመ ዘውፃና ክንርኢ ኢና ኣብ ከባቢ ባድመ ሰትልመንት ንገብርዎ ኣለና ኢሎምኻ እንታይ ማለት እዩ እዚ ወፁ መደብ የብሎምን እዚ ግን ልዕላዊ መሬት ኤርትራ እዩ እቲ ብምሉእ ሰሜናዊ እዚ ዝበሃል ማዕለያ ዘይብሉ ዕጥቁን ብዙሑን ንኤርትራ ንምጉባጥ ኣብ ኮፍ ዝበለ ሓይሊ እዩ ኦኬ እዚ ሓይሊ ዝኸልግሰልካ ሓደ ህላዊያዊ ስግኣት የልግሰልካ ኣሎ ማለት እዩ او حجم بحقاو መንገዲ ክትግበር ነይርዎ እዚ መስርሕ እዚ ወላስ ነዚ ኣብ መንጎ ሕጋዊ መንገዲ ኣብዮም እንዲዮም ሕጋዊ መንገዲ ኣብዮም እዚ ኩናት እዚ ከዓ ተስገዲዱ ማለት እዩ ሰራዊት ኤርትራ እቲ ሰራዊት ኢትዮጵያ ተሃዲሙ ዝኣተ ኣብ ኤርትራ ንዑ ስዒቡ ዝኣተወ እሱኮ ክነግረካ እቲ ሰራዊት ኢትዮጵያ ኣብ መሬት ኤርትራ እዩ ነይሩ ክትፈልጥ ሕጂ ካብ ተጎቢጡ ተሓዘ ሒዝዎ ዝፀንሐ መሬት ናብቲ ዘይተጎብጠ መሬት ኤርትራ ይኣትዩ ሰራዊት ወያነ ከዓ ስዒብዎ እንታይ ክትገብር رأيهم بعين هاجر بعين حزب مرأيهم إتي سراويت إثيوبيا نعسرة عمد أمريت إثيوبيا تصنحوا كاب كل تشح كساب كل تشح عسران أوكي أمريت إرترا خلو قال مع عسكراته سلستهارمه إتي زهدمه هاديمنا بإرترا مسيو إتي زأتوه كفالنا إرترا ينائم التوقوي تصنح يكونن تخاف قبط حرا خوين تصنح مريت إرترا أبوي وجز زخيج زلو حجي سئلك خاطري هاجر كان يمكن خال مسألة يبل كان مسألة لك سلازي إتي كوينات تسجددي إمبر إرتراز بقصته أيقونن حق جماعة مرؤو كلها نارينا يينا أما عبابلو كلها نارينا يينا أوكي ولا وأنا بعلم زي أنتسيباتوري أتاك غيرنا يمزلو ما تكعتب على هنا جمينا يمزلو أوكي شعوتي سراوي إثيوبيا يتقرب النيرو فحفح النيرو أي أنا كمان كم مثلني سراوي إثيوبيا نكوينات تقرب خوينو أي سمعنن جنرال هايله أب حدا قال متيق أب إرسات كجبر كله بزح جزء نا إيرتران نا إثيوبيا متحدرات نا أبي مالتيو نتي كوابيتات نا إيرتراري إيوه خمس نبرو ركبات جبر كم نبرة كترف كم ذاكر وقلت نيرو سخاب والكخات سامع تخل زي سامع تخل مسوق جن مانيزي جنرال تخست هايله برغادير جنرال تخست هايله قلت نيرو سمع خيات خون تخل أي سمع خيات سامع تخل أي سامع جن كابو مركز بمقبر أمانغو يسياسن أبن زجبر زنبرة ركبات نبزي كمرح كم زخر بزحات تثبت نيروهم كوينو خا حجي اتحطو إيرترا أب ساعات زي أكل نا إثيوبيا نايتي أب سلطان زولو مريحنة تحققات كويناس أب تجراي كوينات تجبر الله حلف حليفومون نبرت يزرفو خمزلو إيرتراويان وتهدرات يخجلت أنيحو إزي نصبح نجهو انتهى هاسي هاللو أبزوم زبهالو زلو تمركز كمالته حق أديو حسوت نات كامل سخه اللغة إليو جن إن حركوينو انتهى هاسي هاللو نصبح نجهو تعمل لك أنا تي انترفيو ناي تخست هايلي هاي سمعكون سلازي أبو كومنتي بالليل وحافشو نيساياسن أبن انت تأساسيرو من دحيل كاغن في تاريخ كيد كات رأيو أسرع عمتات تقوبيتو عن حمريت نحنا نتسمع تقبلنا كنت قبرينا مسؤولة أبي تزمدنا تجميل أوكي أبي كتقبرو أبي فتنو له وان تقاومو نيرو
ويانا هم تقامته من العالم فلت كبابي بعد ما خوص خلوا كبابي بعد من هاتوا بلوتي منجو تغاشري عد من يزبال حجته في إن من حسيا له كاب أو تطوع بلهم زنكسا زوص يلني لهم تطوع بلهم كاب بعد زلام بس خوص عدقرات كي بس حتى تطوع بلهم تذكر يخا بدعري زنبرق على مطيقان ناي بعد سيوم مسفن إساياس كعلولو أبي كعلولو يلوم دوبو الصحة زراعات نيلو مقلاينا سرعات إساياس نا إرتراويان وراي ينبر ناي تلف وراي يكون زي أوشت أو قدايات كاون متاول تقول تقربنا لنا يمصو جنملة كيناز زنبرق قصواس ري خيال لخا أنا حجي أو بز حياتني قلت عندي نيرتران إساياس أبين ذات عرقة انتايا كان مريت إرترا خوص لعلاونة إرترا بقبر كفلت قربين أوكي كي تقولوا انقفات رخيب حجينا حبال طلع رخيبهم مالتي لعلاو مريت إرترا توقو بيطلو زي تسحات توقو بيطرا زي كونه سيزبي تمزابيلو له لعلاونة سيزبين مريتين فلاني خايتوني أنيخا بزي مريت سيزبي يلن سيزبي مريت بزي سيزبي خاطر قومي يقولوا أوكي كلتيو دايلكتيكال تأساسر قداتي اوكي سلازي ازي يتنعم زتأمر انصار ناي حبار صلاعي بناي حبار ربح رخبهم مالو ازي محزنات زصبحنكو قصدي اي قصنا انا يفلطن ግን ዚኣ ተራኽቡ ኣብዛ ኩነት እዚኣ ኸኣኒ ስጉምትታት ተወሲዱ ሰራዊት ኢትዮጵያ ገሊኡ ሃዲሙ ፋሕፋሒዱን ኣብ ኤርትራ መፅዩ ተሳዒቡ ማለት እዩ በዚ ምብራቅ ሸነኽ ሰንዓፈ ዝነበረ ኩነታት ሽዑ ተኸታቲልካ ትኾንካ በዚ ናይ ከባቢ ጾሮና ዝነበረ ብኡ ዝነበረ በዚ ናይ ከባቢ ናይ ራማ ክሳድ ዒቃ ወይ እንዳ ጊዮርጊስ ዝነበረ ተኸታቲልካ ትኾን ብባድመ ብኡታት ዝነበረ ተኸታቲልካ ትኸውን እቲ ፋሕፋሕ ዝበለ ሰራዊት ናብ ኤርትራ ኣትዩ ስዒቦም ኩናት ሲ ኣብቲ ተጎቢጡ ዝነበረ መሬት ኤርትራ ይኮነን ተጀሚሩ ኣብቲ ናፃ ዝነበረ መሬት ኤርትራ ተጀሚሩ ሕጂ ሓደ መንግስቲ ነዚ ሃገር ውክል ዝብል ስርዓሲ መሬቱ እንዳተጎብጠ ስኢሉ ክርኢ ትፅበ ኣና ይፅበን መሬትካ ናይ ምክልኻል ጉቡእ መሰል ኣለካ ኣብ ትሕቲ ኣህጉራዊ ሕጊ ኪሎ ኸይድካ ኸማን ነተጎቢጡ ዝነበረ ፀንሐ መሬትካ ናይ ምምላስ መሰል ኣለካ እቲ ሓይልቲ ተመሊሱ ከይጎብጠካ ኸማን ናይ ምምማን ከምቲ ኣብቲ እዋን ኤርትራ እኮ ሕጂ ኮነትን ኣብ ኢትዮጵያ ኣትያ ኣብ ካብ ከምቲ ዓንተ ዝበልኩኻ እኮ ካብ ሽረ እንዳስላሴ ክሳብ ኣዲስ ኣበባ እንዳተዋጋዕና ኢና ኣዲስ ኣበባ ኣቲና ኦኬ ሓጂ ፋልማ ይኮነን ሰራዊት ኤርትራ ኢትዮጵያ ሕጂ እንታይ ትብል እስኻ ሽዑ ግዜ ካብ ኤርትራ ናብ ኢትዮጵያ ቁኑዕ ነይሩ እዋ ኣወዳእኒ እዋ ክሳብ 95 እውን ፍሉይ ኣሃዱታት ናይ ኤርትራ ኣብ ኢትዮጵያ ነይሩ ኣብ ማእኸል ኢትዮጵያ ሽዑ ይመፅኡ ናብ ኤርትራ ኦኬ እንታይ ማለት እዩ ንናይ ሓባር ረብሓ ምስ ወያነ ኮይኑ እቲ ካልእ ሓይልታት ሃርብ ነይሩ ኦኬ ሕጂ ብተኸስተ ኩነታት ከኣኒ መሬቱ ተጎቢጡ ፀኒሑ ጥራይ ዘይኮነስ ዘይተጎብጦ እውን ኣብኡ ውግእ ኩናት ስለ ዝተጀመረ መልሰ ግብሪ ክህብ ይግደድ እዩ መልሰ ግብሪ ተዘሂቡ እንታይ ይኸውን ክቕፅል ማለት እዩ ንሰሜን ገፁ ሕጂ ነቲ ሓራ መሬትካ ምክልኻል ጥራይ ዘይኮነስ ነቲ ብሓይሊ ተጎቢጡ ዝፀንሐ ብሕጊ ንዓኻ ዝተወሰነ ኣህጉራዊ ሕጊ ዝድግፎ ውሳኔታት ፀጥታ ባይቱ ሕቡራት ሃገራት ክንደይ ውሳኔታት ዝሓለፈ ኣነ ክሰደልካ ክእል እየ ዓሰርተታት ውሳኔታት ኦኬ ኣብቲ መፅሓፈ እውን ኣሎ ባይዘ ወይ መብዝሕትኡ ኦኬ ሕጂ እንታይ እየ ዝብለካ ዘለኹ ኣብዚ እዋን እዚ እቲ ኩናት ናብ ኤርትራ ባዕሉ ይኣትዩ ኤርትራ ይበገሶም ኤርትራ ከዓ ነፍሳ ክትከላኸል ነይርዋ ኪኖ ምክልኻል ከዓ ተጎቢጡ ዝፀንሐ መሬታ ከተምልስ ነይርዋ ኪንኡ እቲ ጎቢጡ ዝፀንሐ ሓይሊ ክሳብ ሕጂ ብሰላም ስለ ዘይቅበሎ ከዓኒ ከምዘይምለስ ኣብ ምግባር ከዓ ረብሓ ነይርዋ ስለዚ እስያስ ተበጊስካ ካብኡ ግን ካብ ብሕጂ ንድሓር ግን ሰራዊት ኤርትራ ክስሕብ ኣለዎ ኣብ መሬት ክኸውን ኣለዎ ዶባቱ ኣብ ኩሉ ሸነኻት ዶባቱ ኣፅኒዑ ክሕሉ ኪንኡ ኣብ ዝኾነ ጉዳይ ከኣቲ የብሉን ኣብኡ ግን ረብሓ ነይርዎ እዩ ተጎቢጡ ዝፀንሐ መሬቱ እየምልስ ነይሩ ስለዚ
قنع سقمتي وسيدو إسياس الكا هتأمن كما خاطب لا زلخا اتي ناي نفس مكل خال سقمتي كنعوه بحيلون كو سأن عقمي إمبر كملس كو كأل نيريو تفريد الكامير إمارات كام مخانو ترقاقيسو عيش عيوت سنيلو أسرع عمد كوفي لبو أسرع عمد كو أقول تعمس لك ناي مرحنة ويانز قبرو جيجات استراتيجيا وجوجاتات كو بإرترا حدا دجنوم هاريمو لحرك أني ولا زي قبو أمريت كم تعنتوي تلود نبركات قراري سوتج قراري متواهيبوهم كله كالي سلازدليو تعباي تقراي سلازدليو إذا كم مبجسين أي كتسأل قرقص كحزوة سلازدليو يوم بل مجمع أمس إرترا تعريقهم منتز خانون حزب إرتراون بملؤ مدقفه بمسارته بزحات كم بتلنا قص أمسهم بزحات إذا زمتات بحال السخاوة تهدر أي نبر كان يتفلقني خا سراويت أوج كم يجري خزمت سراويت أوج كم يجري خزمت برتون سنكون حزو نعن كمان كسك ما يكني مكاين دين دلو أول أو مكاين زمة تخام بتقلن نهوتن دي زواج أبتوج بس كم يجري كخزمت تزبهر زلو مستقلات أروى تجراي بناي إثيوبيا فيدرال مستقلات أروى نيرترا سراويت من لشاتات كون خلو فلي حيل أبزي زت فلالي ترخاتات على إثيوبيا أنت أيبلو وياني أقدمهم على حال فابريكا يونيفورم ناي إرترا سراويت أداليهم صنيحهم زبلالو نعم كدينهم قلي زبلالو بزعبة حق أنت مثلك تزرباتات ويتي ترخاتات تواقعي سلازخونه تجارج أو سلازخونه هنا يتحكم من خاخ فلت نايب حق إذا شكرك هو ما أنا جيت كم دفلته حج سراويت إرترا كما هم غرتها كما هم زبولو سبات نتحقي ميميوم أصنيعهم نتهزب خنقروه أنا يتصبه معناته تواقعي دز زبولو سب أبدز زبولو ساعات دز زبولو فيسبوك كفيتو يزارب سلازولو نوزح حساب يتسألو سلازولو كما هم زبولو مهرات نتي خبابي نتي باهري نتي وتهدراوي مقصقاساتن كل نجر زفولتو أصنيعهم زن حقتها تالو كبلو سلازصبه إذا حتى كازلخو دحر داني زبحر زلو كابو زي حاشن نملس كوينا تهزبون حق نخفلت يصقمالو مالتي حنت قال تقلت نيركا أنا أنت أعذب لك أنا زفولتو سراويت إرترا لمدنا يزمتا يقولون سراويت إرترا يزمت الله زبل زربا خا صله منبر حق خوينو يسمعني نعاي سراويت بهري اسلاز فلطو كالاي اوغ هيوتكا خاتدحني خات تقالس اوغ اب مزمات ايتاتني خا از زمتا كم مجمريا كم مجمريا يخزرب صنيع حجي مستقاصصروا ايكونن حجي تمعراري يلا كم مجمريا يخزرب صنيع انا حجي زي اي امنوني مرأي مؤمن قال أبتخبابي ناي قرب أفلطو زلهم دبلوماسيات إذا سئلكا بروباغندا يستغانن نمبر حق يكون زلو خالو تفضل ناب كل تشي حمل سكاي خل تشي حبز نبر ورارات أنا ونسن عافس لزخون عدي فولت إيه هوسبيتال نايسن عافخ يترفع عانيو كم زي نبر تغيروا تيليكومينيكيشن كال خالو بزحت عبيت هنصاتات عانيو بتغزيتي سخاب ويان تجبريو إذا حقيو እሱ ዘራበሉ ሰበየለን በኤርትራ ወገን የተዛረቡሉን ተመንግስት የተዛረቡሉን ተህዝቡን የተዛረቡሉን ኣብ ሰዓት እዚ ግን ናይ ኤርትራ ሰራዊት ህግደፍ ኣብ ትግራይ ዕንወት ይፍጽም ኣሎ ተባሂሉ ክስታት ብዙሕ ይመጽእ ኣሎ እዚ ክስታት እዚ ንህዝቢ ኤርትራ ንጽባሕ ንግሆ እንታይ ጽልዋ ይህልዎ እንታይ መስለካ ሓደ ኣነ ዝደልዮ እዚ ክስታት እዚ ብጭብጥታት ክረጋገጽ ይኽእል ኣሎ ብዝተረፈ እዞም ነዚ ጭብጢ ከይሓዙ ዝዛረቡ ዘለዉ ናይ ብሓቂ ሓላፍነት ክስከምሉ ዝኽእሉ ኩነታት ክፍጠር ክኽእል ኣሎ ስኢልካ ኣፍካ ዝሃበካ ኣይበልን ሰንዓፈ ጥራይ ኣይኮነ ኣነ ሰንዓፈ ርአየ ሽዑ ኣብ 2000 እቲ ዋላቲ ናትና እዚ ናብ ዓዲ ቀይሕ መፂኡ እቲ እምባሰራ ምስ ሓዝዎ ኣነ ሽዑ ኣብኡ ርአየ እቲ ኩነታት ሰንዓፈ ድሕሪኡ ርአየ ክሳብ ሰርሓ ርአየ ኦኬ እሱ ጥራይ ዘይኮነ ባረንቱ ምዕራብ ዝነበረ ኣነ ካብ ዝፈልጦ ብጭቡጥ ካብ ዝፈልጦ ኣነ ብለካ ኣለኹ ኣነ ኣብቲ እዋነቲ ሳልሳይ ወራር ውድእ ምስ በለ ገምጋም ናይቲ ዝተፈፀመ ዕንወት ንምግባር ተንቀሳቂሰ ምስ ገለ ሰባት ምስ ገለ ሓንቲ ጉጅለ ኣቁምና ተንቀሳቂስና ኢና ርኢናዮ ኢና እቲ ዕንወት ክሳብ ክንደይ ከም ተፈፀመ ዋላ መሳኹቲ ከይተረፈ ማዕፆ ከይተረፈ እንዳትለቐ ከም ዝኸደ ኣነ ብዓይነይ ርአየ ኦኬ ካብኡ ዝዓበየ ኤርትራውያንን ኤርትራዊ ዝመበቆሎም ኤርትራዊ ዝመበቆሎም ኢትዮጵያውያንን ብግፍዒ ክጥረዙ ከለዉ
ንብረቶም ገንዘቦም ኣባይቶም ዋይነት ካላቶም ብመራሕቲ ወያነ ተወሪሱ ተራስዩ መን ኣሎ ብዛዕባ ዝዛረብ ስለምንታይ ሕጂ ሓይሊ ገንዘብ ይኮ ዝዛረባ ዘሎ ንመብዛሕትኣ ሰብ ኣሚና ኣይኮነትን ናይ ብሓቂ ኣነ ዘሕዝነኒ ገሊኣሲ ናይ ብሓቂ ኣማለድቲ ናይ ወያነ ኮይና ምናልባት እንታይ መስለካ ከምቲ ናይ ወያነ ገምጋም ወያነ ስዒሩ ዝወፅእ መሲልዋ ይኸውን ታሰብሆ ትብል ዘላ ግን እቲ ኩነታት ኣንጻርቲ ትፅቢት ኮይኑ ተቐይሩ ኦኬ ሕጂ ነቲ ቁኑዕ መንገዲ መሓዙን ይእግሞ ይሰብ ሓንሳእ ተተጋጊዩስ ብተጋገየ መንገዲ እምበር እዚ ናይ ይዘምት ኣሎ ሰራዊት ገለ ክበሃል ካብ መጀመርያ ናይቲ ኩናት ኣትሒዙ እዩ ዝረብ ነይሩ ኣብ ኩናት ከዓ ሰብ ነፍሱ ድሒኑ እዩ ዝዋጋእ ዘሎ ነተን ስንቁ ኸማን ተንጠያይቱ ኸማን ክስከም ከብዶ ምክንያቱ ይዋጋእ እዩ ዘለዎ ዓቕሙ ቁልቁል ይኸይድ ኣሎ ይብል ኣሎ መዓት ክዘምት ናይ ነፍሱ ምድሓን እዩ ቀዳማይ ነገሩ ነፍሱ እንዳተኸላኸለ ጠላኢ ከጥቅዕ እቲ ናቱ ዕላማ ስለዚ ኣንጻር ስነ መጎት ናይ ሓቂ መስርሕ ኩናት እዩ ትዝረብ ዘሎ ሰራዊት እንዳተዋግአ ድሓር ሰራዊት ከምኡ ኩል እዚ እዩ ዘለዎ ኣዘዝቲ ኣለዎ ደረጃ በጠሎ እንተኮይኑ ሓይሊ ተኮይኑ ጋንታ ተኮይኑ መስርዕ ተኮይኑ ኣዘዝቲ ኣለዎ ካብ እዚ ወፂኡ ዝገብሮ ነገር የለን ኣነ ልምዲ ናይ ሰራዊት ኤርትራ ዝፈልጦ እንኳን ክዘምት ኣብ ልዕሊ ሰላማዊ ህዝቢ ዝኾነ ይኹን ግፍዒ ኣይፍፅም ኣነ እዚ ልምዲ ዘሎ ሕጂ እንታይ ዓይነት ኣሎ ኣነ ብዙሕ ኣይፈልጥን ግን ነቲ ልምዲ ኣብቲ ልምዲ ተመርኪሶ ክዛረብ እንድሕር ኮይነ እዚ ዝምታ ዝበሃል ናይ ብሓቂ ፀለመ እዩ ክረጋገፅ ዘለዎ ጉዳይ እዩ እንድሕር ተረጋጊፁ ሽዑ ዝውሰድ ስጉምቲ ኣሎ እንተዘይ ተረጋጊፁ ከዓኒ ሽዑ ዝውሰድ ስጉምቲ ከኣሉ ኣንጻርቶም ሆይሎም ከምኡ ዘብሉ ዘለዉ እዚ ፀለመ እንድሕር ኮይኑ ብሓላፍነት ክሕተት እዮም እቶም ከምኡ ዝብሉ ዘለዉ ወያነ ትገብሮ ዘላ ፕሮፓጋንዳ ከለካ ምትሕላፍ ምንፅብራቅ እዩ ሓቂ እንድሕር ኮይኑ ከዓኒ ማዕረምታ ክግበረሉ ክኽእል ኣለዎ ውሕዳት ወተሃደራት እንድሕር ከምኡ ፈፂሞም ከዓኒ ህዝቢ ኤርትራ ፈፂሞ ማለት ኣይኮነን ህዝቢ ኤርትራ ዘማት ይኮነን ዘይናቱ ዝደሊ ህዝቢ ይኮነን እዚ ኩሉ እቲ ናቱ ትርጉሙ መርዓዮ ናይ ብሓቂ ሕማቅ ፕሮፓጋንዳ እዩ ናይ ብሓቂ ሰባብ ፕሮፓጋንዳ እዩ እንድሕሪ ሓንቲ ሃዱ ከምኡ ገይራ እውን እንድሕሪ ገይራ እዩ ዝብለካ ሙሉእ ሰራዊት ገይርዎ ማለት ኣይኮነን ወላ ሰራዊት እንድሕር ገይርዎ ህዝቢ ኤርትራ ገይርዎ ኣይኮነን ግን ኣብ ምዕራብ ኣነ ኣብ ኣፈይ ዝበሉኒ ተቐማጦ ናይተን ዓድታት ክሳብ በዓል ሸሸቢት ዝነበረ ዓድታት ሲቪል ህዝቢ ብኣድገ በቕሊ እንዳፃዓኑ ደድሕሪ ሰራዊት ከም ዝወሰዱ ይዛረቡ ነይሮም ኣሚነ ማእምንኩም ካልእ ሕቶ እዩ ገዛውቶም ከሪእኻ ከለዉ ካልእ ሕቶ እዩ ኦኬ ሕጂ ዝበሃል ዘሎ ከዓ ክረጋገፅ ኣለዎ እንተተረጋገፀ እውን እቶም ተግበርቲ እዮም ተሓተቲ እምበር ሰራዊት ኤርትራ ብምሉእ ይኮነን ተሓታቲ ህዝቢ ኤርትራ ኣይኮነን ተሓታቲ ሓቂ እንድሕር ኮይኑ ከዓ ኣራሚ ስጉምቲ ክውሰደሉ ክኽእል ኣለዎ ምክንያቱ ንሕና ጎረባብቲ ህዝቢ ኢና ናባይ ክመፀካዋ ኣብቲ ዶብ ከዓኒ ብስኒት ክነብር ዝፀንሐ ህዝቢ ይዋሳሰብ ኣብ ሓዘኑ ኣብ ደስትኡ ይተሓዋወስ እቲ ዶብ ፖለቲካዊ መስመር እምበር ማሕበራዊ ፈላላይ መስመር ኣይኮነን ስለዚ እዚ ኣብ ግምት ከኣቶ ክኽእል ኣለዎ ሕጂ እውን እዚ ጉዳይ እዚ ናይ ብሓቂ ነባሪ መዕለቢ ተገይሩሉ እቲ ናይ መግዛእታ ውዕል ዶብ ናይ ኤርትራ ኣብ ቦትኡ ተመሊሱ እቲ ኤርትራዊ ኮይኑ ን100 ዓመት ዝፀንሐ ኤርትራዊ ኮይኑ ከም ዝቕፅል እቲ ትግራዋይ ኮይኑ ን100 ዓመት ዝፀንሐ ትግራዋይ ኮይኑ ከም ዝቕፅል ፅቡቕ ጉርብትና ሓውነታዊ ዝምድና ክህሉ ኣገዳሲ ኮይኑ ይስማዓኒ ናይዚ መፍትሒ ከዓ እንድሕሪ ደኣ እቲ ጉዳይ መዕለቢ ረኺቡ መሰረት መግዛእታ ውዕላት ዶብ እንድሕር ተሓንፂፁ ልክዕ ከም ኣብ መላእ ኣፍሪቃ ልምዳዊ ኣህጉራዊ ሕጊ ከዓ ስለ ዝዝግፎ ብከምኡ እንድሕሪ ተሓንፂፁ ህዝቢ ዓዲ ሒዙ ስማዕ እንዶ ህዝቢ መነኽሰይቶሲ መሬቱ ኣበይ ከም ትውዳእ ዋላ ምስቲ ስግር ዘሎ ናይ ሕዛእቲ ቦታ ተባእሶ ነበረት ቀደም ነይራ ንእሽተይ ሕዛእቲ ይፈልጥ እዩ ነፍሲ ወከፍ ሓረስታይ መነኽሰይቶ ዝነብር ግራቱ እውን ይፈልጥ ደረት ግራቱ ይፈልጥ ስለዚ እቲ ህዝቢ ኣይጠፍኦን እዩ እቲ ዝነበረ ናይ ምስፍሕፋሕ ሕርፋ ናይ ወያነ ንኩሉ ቅይር ፈቲኑ ሕጂ ከዓ ምስ ምብቃዕ ናይ ስልጣን ናይ ወያነ
እንድሕር ደኣ ናይ ብሓቂ ነባሪ ሰላም ጽቡቕ ጉርብትና ዘምጽእ ናብ ክልተኣዊ ምትሕግጋዝ ዘምርሕ ዝምና ክመጽእ ኮይኑ ልዕላዊ መሬት ኤርትራ ሙሉእነት መሬት ኤርትራ ክኽበር ኣለዎ ዝብል እምነት ኣለኒ ኣብ ከምኡ ጥራይ ተመርኮሰ ዝምድና ከኣዩ ፍትሓዊ ንኽልቴና ከኣኒ ነንዓድና ነንሃገርና ከነማዕብል ብንግዲ ንሕና ካብ ኢትዮጵያ ንረኽቦ እሶም ካብኣና ዝረኽብዎ ዝዓበየ ኣገልግሎት ወደባት ንሕና ዋጋ ኣገልግሎት ንረክብ ክልቴኻ ትረብሓሉ መንገዲ ኣብ ክንዲ ባዶ ድምር ዝመጽእ ኣወንታዊ ድምር ወይ ፖዚቲቭ ሳም ትብሎ ብእንግሊሽ ዘምጽእ ዝምድና ክንገብር ንኽእል ኢና ዘባእስ የብልናን ዓድና እንድሕና መመሬትና እንድሕዝና ህዝቢ ኤርትራ ከዓ መሬቱ ዓዱ ምስ ዓዱ ምትእሳር ኣለዎ ምንጭ ናይ መንነት እዩ መሬት ከዓ ምንጭ መነባብሮ እዩ ብዙሕ ነገራት ምትእሳር ኣለዎ ህዝቢ ኤርትራ ምስ መሬቱ ሕጂ መሬቱ እንድሕር ምልስዩ ፀገም የብሉን ህዝቢ ኤርትራ ይትረፍ ምስ መሬቱ ኣብ ናቱ ምስ ጎረባብት ምስ ትግራይ ብፍላይ እውን እቲ ጉርብትናን እቲ ተመሳሳሊ ማሕበረ ቁጠባውን ኣብ ቋንቋን ኣብ ባህልን ምምስሳሉ ንመጻኢ ንዕብየትን ንውድቀትን ተረኸም ዘለዎ ይዝረብ እዩ ሕጂ ዝኸይድ ዘሎ ግርጭት ሕጂ ዝኸይድ ዘሎ ዘሚቶምና ወይ ከም ዝኾይኑ በዝትብሎ ዘለኻ ፕሮፓጋንዳ ክንምንታይ ሃስያ ኣለዎ ንመጻኢ ንናይ ክልቲኡ ህዝብታት ጉርብትናን ብሓባር ናይ ምንባር ብሓባር ናይ ምስራሕን ናይ ምዕባይን እንታይ ጽልዋ ኣለዎ እዚ ፕሮፓጋንዳ ኣቐዲልና ክንሪኦ ንኽእል ኢና ምክንያቱ ብዙሓት ሰባት ይኣምንዎ ኣለዉ ብዙሓት ሰባት ከዓ ኣብኡ ተመርኪሶም ርእይቶኦም ይህቡ ኣለዉ መርገፂታቶም ይነጽሩ ኣለዉ ስጉምታትን ክወስዱ ይኽእሉ እዮም ኣብቲ ናይ ሕጂ ዘሎ ፕሮፓጋንዳ ተመርኪሶም ስለዚ እንታይ ጽልዋ ኣለዎ እንታይ ክግበር ግብኦ ትብል እንታይ መስለካ ሓደ ካብቲ ቀዳማይ ግዳያት ናይ ኩናት ሓቂ ኦኬ ሓቂ ልክዕ ከምቶም ኣብቲ ኩናት ዝጥጠቑ ወታደራት ትቕተል እያ ሕጂ እንታይ ክብል ይደሊ እዚ ደሮና ናይዚ ኩናት ምስ ተወድአ እቲ ሓቂ ዝማፃረየሉ ኩነታት ክፍጠር ክኽእል ኣለዎ እተን ኣብ ዶብ ዓድታት ናይ ትግራይ ዘለዋ እንድሕር ተዘሚትወን ንብረተን ምስ ካሕስኡ ክምለሰለን ክኽእል ኣለዎ ዕርቂ ክመጽእ ክኽእል ኣለዎ እቲ ህዝቢ ንሓድሕዱ ይኮንን ተባኢሱ እቲ ስርዓታት እዩ ተባኢሱ ኦኬ ብጠንቂ ባእሲ ናይ ስርዓታት ኣብቲ ህዝብታት ነባሪ ጽልኢ ክፍጠር የብሉን ስለዚ እዚ ኩነታት እዚ ክዕረ ክኽእል ኣለዎ ኩናት ተወዲኡ ዝደሮና ዝኩሉ ዝዕብለኽ ዘሎ ፕሮፓጋንዳ ገለ ዝግ ምስ በለ ምናልባት ካብ ክልቲኡ ወገን ሓደ ሽማግለ ወፂኡ ከመይ ገይሩ ነቲ ቁስልታት ናይቲ ኩናት የሕውዮ ክላዘብ ክኽእል ኣለዎ ህዝቢ ትግራይ ለባም ህዝቢ እዩ ህዝቢ ኤርትራ ለባም ህዝቢ እዩ ብሓባር ንኣሽሓት ዓመታት ዝነበረ እዩ ሓንሳእ ይጓነፅ ሓንሳእ ብሰላም ይነብር ግን ዘለዓለማዊ ጉርብትና ኣለና እዚ ጉርብትና እዚ እቲ ዝበልካዮ ሓባራዊ ረቑሒታት መበገሲ ናይ ዝጠበቐ ዝምድና ክኸውን ኣለዎ ንዓና እቲ ዛላምበሳ ሕልፍ ኢልካ ዘሎ ዶብ ናይ ኤርትራን ኢትዮጵያን ናይ ትግራይን ወይ መረብ ቢንቶ መረብ ከም መንደቕ ዝፈላለየና ክኸውን የብሉን ከም ድንድል ዘመሓላልፈና ናፃ ምንቅስቃስ ናይ ኣቑሑ ቁጥዑ ዝሓለወ ናይ ጉምሩክ ህልወካ ናይ ኢሚግሬሽን ነቕጣ ህልወካ ግን ብሕጋዊ መንገዲ ናፃ ምንቅስቃስ ናይ ኣቑሑ ናይ ሰባት ናይ ርእሰማል ከም ዝህሉ ንቡር ዝምድና ከም ዝህሉ ተሓጋጊዝካ ክትነብር ብሓባር ክትነብር ዳሕራይ ሰላም ርግኣት ፀጥታ ብዞባ ደረጃ ዘይመቃቀል ኣብ ትግራይ ወይ ኣብ ኢትዮጵያ ሁከት ሃልዩ ኣብ ሱዳን ኣብ ኤርትራ ቅሳነት ኣሎ ክትብል ኣይትኽእልኒ ኢኻ ነዊሕ ግዜ በጨቕ እንዳበለ ብስደተኛታት ድዩ ብካልእ ድዩ ስለዚ ትንክፈካ ሕጂ ኣብቲ ዞባ ከመይ ገይሩ ፍትሓዊ ሰላም ይነግስ ፍትሓዊ ሰላም ንክነግስ ከዓ ኣብ ኤርትራ ናይ ብሓቂ ንህዝቢ ዝውክል ቋማዊ ዴሞክራሲያዊ ስርዓት ክመጽእ ክኽእል ኣለዎ ኣብ ኢትዮጵያ ከዓ ንህዝቢ ዝውክል ህዝቢ ኢትዮጵያ ብዝመስሎ ዝውክል ቋማዊ ርጉእ ዴሞክራሲያዊ ስርዓት ክመጽእ ኣለዎ ኣብ ሱዳን ከምኡ ምስ ዝህሉ እቲ ጉርብትና
ዕዳ ዘይኮነስ ፀጋ እዩ እቲ ዝምድና ናይ ቋንቋታት ሕጂ ስግሪ ባሕሪ ዓረብ ሊንጓ ፍራንካ እዩ ናይ ንግዲ ናይ መራኸቢ እዩ ናይ ጎረባብትኻ ቋንቋታት ክትፈልጥ ብጣዕሚ ኣገዳሲ እዩ ትግርኛ ምዃኑ ምስ ኣምሓሩ ኣምሓርኛ ምፍላጡ ዓፈር ምፍላጡ እዚ ብጣዕሚ ነቲ እንታይ ትብሎ ተገባብሮ ወይ ኢንተራክሽን ናይቲ ህዝቢ ሕጂ ካብቲ ፀገማት ከመይ ጌርካ ትትርጉማ ኢንተራክሽን እያ ሓንቲ ሕጂ ተገባብሮ ትብሎ ወይ ምውስሳዕ ኣብ መንጎ ህዝብታት ብጣዕሚ ኣገዳሲ እዩ ምክንያቱ ቋንቋ መሳለጢ መራኸቢ መረዳዲ ሕጂ እቲ ዘለና ናይ ሓባር ቋንቋ ናይ ሓባር ባህሊ ፀጋ እዩ ኣብኡ ክንሃንፅ ንኽእል ንዑ ከነማዕብሎ ንኽእል ኣብ ክንዲ መፈላለይ ምሕዝነትና መደልደሊ ክንጥቀመሉ ስዊትዘርላንድ ርአ ደቡብ ዘለው ጥልያን እዮም ምስ ጥልያን ቋንቋ ምስ ጥልያን ተኣሳሰሩ ምዕራብ ዘለው ምስ ፈረንሳይ እቶም ሰሜንን ማእከልን ዘለው ምስ ጀርመን እዮም ኦኬ ግን ስዊስ እዮም ግን ምስቲ ከባቢኦም ዘሎ ተመሳሳሊ ባህሊ ተመሳሳሊ ቋንቋ ዘለዎም ከዓ ፅቡቅ ዝምድናታት ኣለዎም ነዚ ዝምድናታት እዚ ምምስራትን ምምዕባልን ናይ ኤውሮጳዊ ሕብረት ኣፀቢቑ ማዕቢልዎ እዩ ግን ብዘይብኡ እውን ዝፀንሐ እዩ ሕጂ ከምኡ ዓይነት ዝምድና ምግባርሲ ዘፀግም ኮይኑ ይስማዓንን እዩ ዝተፈፀመ በደላት ተልዩ ብግቡእ ክከሓስ ኣለዎ ዝተወስደ ንብረት ተልዩ ምስ ካሕስኡ ክምለስ ኣለዎ ልክዕ ከምቲ ዝተጠረዙ ኤርትራውያን ንብረቶም ተወርሰ ኣባይቶም ተወርሰ ክሳብ ሕጂ እኮ መራሕቲ ወያነ እዮም ኣብቲ ኣባይቲ ናይቲ ተወርሰ ገዛውቲ ነብሩ ነይሮም እንድሕር ደሊኻ ንብረት ከሶም ይወሲዶም እሶም ከማን ክሓሱ ክእሉ ኣለዎም ናይ ብሓቂ እየ ዝብለካ ፅቡቅ ጉርብትናዊ ዝምድና ኣብ መንጎ ኤርትራን ኢትዮጵያን ከመዕብል ንረብሓ ናይ ክልቲኡ ህዝብታት እዩ ቅድሚ ሕጂ ዝተፈፀመ በደላት ከዓ መዕለቢ ክግበረሉ ክኽእል ኣለዎ ከምኡ እንድሕር ኮይኑ ብሰላም ምንባር ንክልቲኻ ንኩልኻ ፅቡቅ ኩልኻ ኣብ ጉዳይ ካቲብካ መነባብሮኻ ከተማዕብል ጡጡሕ ባይታ ፈጥረልካ ፅቡቅ እምበር ግድን ብዙሕ ነገር ትብለካ ደልየ መወዳእታ ዛዕባ እዛ መፅሓፍ እንዲያ ነይራ እዚኣ ዘረባ ናይ ብሓቂ ክብለካ ሓያሎ ሰባት በብቻፕተሩ ክልተ ሰባት ከዓ ኣብቲ መፅሓፈይ ከመስግኖም ስሞም ጠቂሶ ከመስግኖም ዘይደለኹ ኣብ ምትርጓምን ኣብ ምእራምን ዝተሓጋገዙኒ ኣለዉ ናይ ብሓቂ ግዜ ፍቂዱ ካልእ ግዜ ብግቡእ ዘመስግነሎም ኩነታት ክሳብ ዝመፅእ ግን ኣነ ብድብድብ ስሞም ከይጠቀስኩ ናይ ብሓቂ ልባዊ ምስጋናይ ከቅርበሎም ደልየ ምክንያቱ መፅሓፍ እዚ የስ ፅሒፈዮ ናይ ብዙሓት ሰባት ርእቶታት ኣለዎ ጌጋታቱ ናተይ ኦኬ ግን ኣብ ምትርጓምን ኣብ ምእራምን ዝተሓጋገዙኒ ሰባት ብጠንቂ ህሉ ኩነታት ንድሕነቶም ወይ ዝተፈላለዩ ምክንያታት ኣስማቶም ክጥቀስ ዘይደለዩ ኣለዉ በዛ ኣጋጣሚ እዚ ናይ ብሓቂ ልባዊ ምስጋናይ እብፃሕኩም እብል ፅቡቅ ናባይ ክመፀካ ሓሲበ ነይረ ናይ መጨረሽታ ለቦዋኻ መልእኽትኻ እቲ መፅሓፍ እውን ኣብ ያበይ ከም ዝርከብ ክትነግረና ኣለካ ሰባት ክገዝእዎ እንድሕር ኮይኖም ብከመይ ክገዝእዎ ከም ዝኽእሉ ክትሕብረና እንደገና ንምስጋን ዝምልከት ለቦዋ እውን ኣብ መጨረሽታ ማለት እዩ እዞም ኩሎም ነገራት እዮም ተሪፎም ነይሮም ክብለካ ዝሓሰብኩ እቲ ምምስጋን እኳ ገሊፅካዮ ኣለካ እታ መፅሓፍ ግን ብከመይ ክረኽብዋ ክእሉ ብከመይ ገዝእዋ ክእሉ እንታይ ለቦዋ ኣለካ ስኻ ወይ እንታይ መልእኽቲ ኣለካ ካብዚ እንታይ መስለካ እታ መፅሓፍ ተቐዳሚት ክፋል ተሓቲማ ካብ ጥቅምቲ ትሒዛ መሸጣ ኣላ ኣብ ኣማዞን ኣብቲ ዌብሳይት ናይቶም ዝሓተሙ ኣለዋ ኣብ ኣማዞን ኣብ ዓዲ እንግሊዝ ኣብ ዱባይ ኣብ ሙሉእ ዓለም ኣላ ኣብ ቻይና ኣብ ኣሜሪካ ኣብ ኣማዞን ኣላ ኣብ ኣሜሪካ ተሓቲማ ነቶም ኦንላይን ክገዝእዋ ዘይክእሉ ከዓኒ ዋላ ኣነ ጠሊበ ምናልባት ኣብ ሓደ ኣብ ዝገሸሉ እዋን ሒዘሎም ክኸይድ ክእል እየ እንድሕር ፈሊጠ ግን ቶም ኦንላይን ገዝኡ ዝኽእሉ ኣብ ኣማዞን ኣላ እቲ ናታ ሪክላም ከውፅዎ ፅበዮም ኣለኹ ስም ሰውፀዎ ከዓኒ ኣበይ ከም ትርከብ ክዝርግሖ እየ ኣብዚ ዘለኒ ለቦዋ እንታይ መስለካ ንሕና ከም ህዝቢ ምናልባት ተወፂዕና ቋንቋና ተደቂሱ መግዛእቲ ሓሲና ናይ ብሓቂ ስነ ፅሑፍና ከነማዕብል ኣይከኣልናን እዚ ዝምዕብል ዝመፅእ ዘሎ ስነ ፅሑፍ ዋላ ናይ ሰዋሰዋዊ ቅጥዑ ቅርፁ ዝሓለወ ስታንዳርድ ዝሓዘ እውን ኣይኮነን
ሕጂ ምዝኹሉ ፀገማት ግን ሓደ ካልእ ፀገም ኣሎ መብዛሕትኡ ኤርትራዊ ብፍላይ ዝመንእሰይ ብግቡእ ትምህርቲ ስለ ዘይተኮስኮሰ እቲ ደረጃ ትምህርቲ ስለ ዘንቆልቆለ ናይ ምንባብ ልምዲ ኣይማዕበለን ናይ ምንባብ ልምዲ ስለ ዘይማዕበለ ከዓ እቲ ሓቂ እቲ ክውንነት ናይ ብሓቂ ፍልጠትን መረዳእታን ከማዕብል ኣይከኣለን ከምኡ ስለ ዝኾነ ግዳይ ናይዚ ናይ ፌስቡክ ፕሮፓጋንዳ ይኸውን ስለ ዘሎ ኣነ ብዛዕባ ዋላ ብዛዕባ እቲ ኩናት ንከራኸር ነርና ብዛዕባ ማዕባብላ ናይቲ ኩናት ኣፈፃፅማ ናይቲ ኩናት ዋላ እቲ መስርሕ ሰላም ኣብ ምትግባር ዘጋጠመ ዕንቅፋታት ብዝርዝር ኣነ ክስተይልዎ ቢቢሲ ኢልዎ ኣይኮንኩን ዝወዓልክዎ ባዕለይ ዝገብሮ ዝነበርኩ ስራሓት ዘጋጥመኒ ዝነበረ ምስ ጭብጥታቱ ናይቶም ምሳይ ዝሰርሑ ዝነበሩ ሰበስልጣን ናይ ሕቡራት ሃገራት ዘሎ ናይቶም ምሳይ ዝሰርሑ ነበሩ ሰበስልጣን ናይ ወያነ ገዛ ርእሱ ዘሎ እዚ ኩሉ ብጭብጥታት ተሰነየ ፍልጠትን ቁኑዕ መረዳእታን ዝመስልዎ የለን ባይታ ንሃናፂ ንክብሪ ዘለዎ ክትዕ የጣጥሕ እዩ ብዝተረፈ ጭላፍ ሒዝካ ሓቅነት ዘይብሉ ነገራት ሒዝካ ክትማጎት ክትረዳዳእ እውን ኣይትኽእልን ኢኻ ስለዚ ኣነ እንታይ ይብል ኣነ ኩሉ ሓቅታት ኣለዎም ኣይብልን ድሩት እዩ ድሩት ዕላማ ዝነበረ መፅሓፍ እዩ ግን ምንባቡ ብዛዕባ ዘመናውን ጥንታውን ዘመናውን ታሪክ ኤርትራ ኣመፃፅኣ ህዝቢ ኤርትራ ህሉ ኩነታት ህዝቢ ኤርትራ ህሉ ፀገማት ህዝቢ ኤርትራ ናይዚ ካብ ህሉ ፀገማት ከመይ ጌርና ክንወፅእ ከም ንኽእል ብጭብጢ ዝተሰነደ መፅሓፍ ስለ ዝኾነ ኣብ ምርምር ዝተመርኮሰ ጥራይ ብናተይ ተመክሮ ጥራይ ዘይኮነስ ናይ ብሓቂ ኣብ ኣካደሚያዊ ምርምር ዝተመርኮሰ መፅሓፍ እውን ስለ ዝኾነ ከንብብዎ ዕድም ከንብብዎ ከዓ መታን ፍልጠትን መረዳእታን ክቐስሙ ብዛዕባ ሃገሮም ክፈልጡ ብዛዕባ ወፃኢ ህዝቦም ክፈልጡ እሞ ፍልጠት ከዓ ኩሉ ግዜ ሒዝካዮ ኮፍ ክትብል ዘይኮነስ ኩነታት ንምቕያር መታን ክትጥቀመሉ ኣብቲ ምእንቲ ዴሞክራሲያዊ ለውጢ ምእንቲ ዴሞክራሲያዊ ስግግር ዝካየድ ቃልሲ ንጡፍ ኣበርክቶ መታን ክገብሩ ምክንያቱ ፍልጠት ነቲ ህሉ ኩነታት ዘይግቡእ ዘይፍትሓዊ ትብሎ ናብ ክኸውን ዝግብኦ ኩነታት ንክትቅይር እዩ ዝሕግዘካ ፍልጠት መሳርሒ እዩ ስለዚ ብፍልጠት ክዓጥቁ ነቲ ቃልሲ ከሕይሉ ኣብ መወዳእታ ከምዚ ኣነ ንስኻን ንገብሮ ዘለና ኣብ ዓድና ኣብ ዓዶም ኮይኖም ብናፅነት ርእይቶኦም ክገልፁ መሰሎም ጡጡሕ መነባብሮ ክነብሩ ህዝቦም ኣብ ክንዲ ከምዚ ፋሕፋሕ ዝብል ተኣኻኺቡ ብዓዱታ ንእሽተይ ዓድና ምጭውቲ ኩሉ ዘለዋ ኩላህና ብሓባር ብስኒት ብማዕርነት ንብረላ ሃገር ንምምፃእ ሲ ኣበርክቶና ክንገብር እላቦ እቲ ዝግበር ፃዕሪ ኣብ ፍልጠት ኣብ ቁኑዕ መረዳእታ ዝተመርኮሰ ኣብ ነፀብራቅ ፕሮፓጋንዳ ናይ ካልኦት ናይ ገለ ዘይኮነስ ናይ ብሓቂ ኣብቲ ጭቡጥ ውድዓዊ ኩነታት ኣነ ብከምኡ ከቅርባ ፈቲነ ብሕጂ እውን እቲ ዝካየድ ቃልሲ ናይ ብሓቂ ኣብ ውድዓዊ ኣፍልጦ ኣብ ቁኑዕ መረዳእታ ዝተመርኮሰ ክኸውን ኣገዳሲ ኮይኑ ይስምዓኒ እሞ ነዚ ዕድል እዚ ስለ ዝሃብካኒ ብልበ መስግን ደጊምና ክሳብ ንራኸብ ከዓ ርሑስ ሓድሽ ዓመት እብል ሓድሽ ዓመት 2021 ከዓ ካብዚ 2020 ዘምፃልና ናይ ብሓቂ እንታይ ሞት ብሎ መልኣክ ሞት ናይ ኮቪድ-19 ፍፁም ብፍፁም ዘናግፈና ክኸውን መላእ ሕብረተሰብ ዓለም ከዓ ጥዕንኡ ሓልዩ ናብ ንቡር መነባብሩ ክምለስ ዘለኒ ትምኒት ይገልፅ ይፈቱ ኣዝየ ዘመስግነካ ኣምባሳደር ዓንደ ብርሃን ወልደ ጊዮርጊስ ካብ ቤልጅየም ምሳይ ስለ ዝፀናሕካ ነዊሕ ሰዓት ፀኒሕና ኣለና ካብ መፅሓፍካ ተበጊስና ብዙሓት ሕቶታት እናልዒልና ስለቲ ክፉት ነፃ ዝኾነ መልስታትካ ኣዝየ ዘመስግነካ ካልእ ግዜ ኣብ ቁርጡ ዝበለ ርእስቲ ጥራሕ ክንዘራረብ ፕላን ክገብር እየ ስለዚ የቀኒየለይ ስለ ግዜኻ ርሑስ ልደትን ሓድሽ ዓመትን ንዓኻን ፈተውትኻን ኣብ ቀፃሊ ክንራኸብ ተስፋ ገብር የቀኒየለይ ሽሻይ ኦኬ